ሰላም፣ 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 ሰላም ጀምዓ። ደሳለ ተወልደ፣ ነምበር 1። መብራት ሃይለ፣ ነምበር 2። ዓንዲት ጎይትኦም፣ ነምበር 3። ሃየ ተሻሞ፣ ሽግር ግጠሞ፣ እንደ ጀጋኑ፣ እንደ ጀጋኑ። ሰላም ኢሎም ሓደራ፣ ወርቂ ክትሽለም ዓባይ ኤርትራ። መን ወሪስዋ ጮማ ክትሓድር፣ ዓዲ መን ኮይና ጥምያ ክትነብር፣ ጥምያ ክትነብር። ጎበዝ ክልምን ካብ ዓዲ ሃገር፣ ሃየ እንተለዎ፣ ውፈር የውፈር፣ ውፈር የውፈር። ጎበዝ ተሻሞ፣ ተሻሞ። ማማ ዛህራ ዓሊ። ተሻሞ፣ ጎበዝ ተሻሞ፣ ተሻሞ፣ ተሻሞ። ልኡል የማነ፣ ተኽሊት ኣብርሃም። ጎበዝ ወለላ ተወሊድካላ፣ ጎርዞ ወለላ ተወሊድክላ። ኣግማል ቀይሕ ባሕሪ። ግምጃ ነልብሳ፣ ጽገ ወልደስላሴ። ሓደራ ኣለካ ክትሃንጽ ቤትካ፣ ለበዋ ኣለካ ፈጽሞ ኢኻ። ነት ሙሴ። ፈጽሞ ኢኻ። ሰላም፣ ሰላም፣ ሰላም። ግርማይ ቀይሕ ባሕሪ ኣሎ። ስብሓት። ህያው ኣዝመራ፣ ህያው ኣዝመራ። ልዋም በየነ፣ ሳባ ዘርኣይ። ጎበዝ ተሻሞ፣ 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 ተሻሞ። ጎበዝ ተሻሞ፣ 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 ተሻሞ። Thank you, ሳቡ። ኣልማዝ ገብረ ህይወት፣ ገብረ ሃዋርያት። ሳራ ጸጋይ። ሃየ ተሻሞ። ሓምድላይ ሓባቢ ኩላኹም። ክንደ ጀጋኑ በጃ ዝኾኑ ተላብዮምኻ ኢሎም ሓደራ ወርቂ ክትስለም ዓባይ ኤርትራ። ልዋም በየነ። መን ወሪስዋ ጮማ ክትሓድር፣ ዓዲ መን ኮይና ጥምያ ክትነብር። ሳራ ኣፈወርቂ። ጎበዝ ክልምን ካብ ዓዲ ሃገር፣ ሃየ እንተለዎ ውፈር የውፈር፣ ውፈር የውፈር። ጎበዝ ተሻሞ። ሓፋሽ። ተሻሞ፣ ተሻሞ፣ ተሻሞ። ጎበዝ ተሻሞ፣ ተሻሞ፣ ተሻሞ። መሓመድ፣ ዘይተጋግየ ማለት እዩ። ዓረብ በኩል ሰርሓላ እኮ። ኣወል ሳህል። ዳንኤል ጸጋይ፣ ፍጹም ደብረ። ጎበዝ ወለላ ተወሊድካላ፣ ጎርዞ ወለላ፣ ኣይ ተወሊድካላ። ሓጎስ ምኽማት ምጻስ። ወዲ ዕብሽቲ። ሃብታይ ኣፈወርቂ። ኣርስየይ ናተይ። በላይነሽ ጎይቶም። መን ወሪስዋ ጾማ ክትሓድር፣ ዓዲ መን ኮይና ጥምያ ክትነብር። ጎበዝ ክልምን ካብ ዓዲ ሃገር ሃየንታ ኣለዎ። ውጹስ ክቶም ጻረፍ ዘለዎም ዓጋመ። ዮሴፍ ወልደኪሮስ፣ ኢዮብ ጊለ። ጎበዝ ወለላ ተወሊድካላ፣ ጎበዝ ወለላ ተወሊድካላ። ዓደይ ኤሪትራ ግምጃ ለልብሳ። ጸጋይ ሓድጉ፣ ሓድጉ። ጎበዝ ተሻሞ፣ ተሻሞ፣ ተሻሞ። ጎበዝ ተሻሞ፣ ተሻሞ፣ ተሻሞ። ጎበዝ ተሻሞ፣ ተሻሞ፣ ተሻሞ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ ስለ ዝኾነ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ሰላም ሰላም፣ ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ንሎሚ ምሸት ክኾነና ዝበልናዮ ሒዝናልኩም ኣርእስቲ መጺና ዘለና፣ ከምቲ ፖስት ገይርና ዘለና፣ እዞም ኤሪትራውያን ኢሎም ሊቭ ዝኣትዉ ዘለዉ ብሕጽር ዝበለ ማሕበር ለማኖ ትግራይ ደይኮነ ዓጋመ ብኸመይ ንለልዮም ኣብ ዝብል ኣርእስቲ ኢና ክነምሲ። ስለዚ ምናልባት ሶሻል ሚድያ ክንብል እንድሕር ኮይንና ኣጠቓቕምኡ እንተዘይንፈልጥ ኮይንና 70 ካብ ሚእቲ ዕንወቱ ስለ ዝበዝሕ ኣብዚ ሶሻል ሚድያ ንነጥፍ ኤሪትራውያን ብሓፈሻ ኩሉና ማለት ኤሪትራውያን ኩሉ ትግርኛ ዝዛረብ ኤሪትራዊ ዝመስሎ ሰብ ኣሎ። ኩሉ መስቀል ዝገበረ ቀሺ ዝመስሎ ሰብ ኣሎ። ኩሉ ናይ ሸኽ ቆቢዕ ዝገበረ ሸኽ ዝመስሎ ሰብ ስለ ዘሎ መለለይ ረቋሒታት ግን ኣለዎ። ኣብዚ ረቋሒታት እዚ ኣተኲርና ንሎሚ ምሸት መደብና መደብ ደቂ ሓደ ልቢ ሒዝናልኩም መጺና ኣለና። ኣብዛ ኣተኲርኩም ከምቲ ልሙድ ሃይ ክትብሉኒ ትኽእሉ ኢኹም። ኣነ ኸኣ ዕድል ክበኩም እየ። ኣብቲ ኢንባክስ ሃይ በሉኒ፣ ስጋብ ሃይ ትብሉኒ ሓንቲ ሙዚቃ ከጋብዘኩም እየ። ካልእ እቶም ዝጻረፉ ዘለዉ ግድን ክመጹ እዮም። ምኽንያቱ ዓጋመ ዝብል ኣርእስቲ እንድሕር ተላዒሉ ሓደ ካብቲ መለለይ ኩሎም እዞም ዝጻረፉ ዘለዉ ደቂ ማሕበር ለማኖ ትግራይ ሓደ ረቋሒ ማለት እዩ። ሓደ ረቋሒ ካብዚ ደቂ ማሕበር ለማኖ ትግራይ። ምኽንያቱ ዓጋመ ዝብል ክለዓል ከሎ ኤርትራዊ ድሓርቕ ከይመስለኩም፣ ኩሎም እዞም ዝጻረፉ እዚ ደቂ ማይ ጠላሚት፣ ዓጋመ፣ ሓሳዳት፣ ሓሰውቲ፣ ሰረቕቲ፣ ጠለምቲ፣ ናቶም ገዲፎም። ኣታ ኣይትደውሉ፣ መን ኢኻ ትድውል ዘለኻ? ኣነ እዚ ምድዋስ ኣታ ናቕፋ ዲኻ? እስኻስ መርሓ መደብ ኢኻ ተባሂልካ። ኣልዒል ኣቢልካ ስኢልካ ትድውል። እታ ናማራ ስኒ ንሲ ገለ ሓደ ሓደ ግዜ ሲ ብኸመይ እቲ ትግርኛ ዘይንፈልጥ ዲና ኮይና እንታይ? ሃይ በለኒ እብለካ ኣለኹ፣ ደውለለይ ማለት እዩ። ስለዚ ኣይትደውሉ። ሓሳበይ ክገልጽ እየ ዝበለ ኣብ ኢንባክስ ሃይ ይበለኒ። ኣነ እዚ ምድዋል ገለ መለ ስለ ዝደወልካ ኣይኮንኩን ዕድል ድበካ፣ ዝኾነ ሰብ ማለት እዩ። ስለዚ ብኸመይ ነለልዮም ንዝብል ሓደ ካብቲ ረቋሒታት እዚ ዝብልዎ ዘለዉ ማለት እዩ። ጸርፊ ዝኾነ ኤርትራዊ ንኤርትራዊ መፂኡ ኣይጸርፎን እዩ። ምኽንያቱ ቅድሚ ምዝራብ ዓጋመ ዝብል ኣርእስቲ እንድሕር ተላዒሉ መን እዩ ሓዊ ዝፈልሐ ደሙ እንድሕር ኢልና ዓጋመ እዩ። ስለዚ ሓደ ካብቲ ረቋሒታት ዓጋመ መን መን እዮም ዝፃረፉ? ሕጂ እዞም ዝፃረፉ ዘለዉ ከምዚ ተቃወምቲ ዶ፣ ከምዚ ገለ ዶ፣ ከምዚ ዶ፣ ገለ መለ፣ እዚኦም ኣንጻር ህግደፍ ዶ፣ ህግደፍ ከምዚ ኢኹም ዶ ገለ፣ እዚ ኮምፕሊትሊ ኩሎም ኣብዚ ዝፃረፉ እንታይ እዮም? ደቂ እዞም ናቶም ገዲፎም ዘይናቶም ዝበልዑ ዝጥምቱ፣ ህዝቦም እናሃለቐ ህዝቢ እናማቶም ዝዛረቡ፣ ቋንቋኦም ገዲፎም ቋንቋ እናማቶም ዝዛረቡ፣ ሓደ ካብቲ መለለይ ረቋሒታት እዚ። ስለዚ ኣብዚኦም ኣተኲርና ኩሉ ግዜ ተጻሪፎም ኢልኩም ትሓርቁ ክትህልዉ ኢኹም፣ ክትህልዉ ኢኹም። ግን ድሕሪ መድረኽ ተዘይኮይኑ ኣነ ኩሉ ግዜ ትንቀፈሉ እዩ። ኣብዚ እናተዛረብኩ ኮሜንት ኣነ ኣይርእን እየን፣ ዋላ እንተረኣኹ ኸ ኣይምልስን እየን። ሓደ ካብቲ ዕላማታት ናቶም እንድሕር መምዚ ኮሜንት ዝፀሓፈ እንድሕር ድጓየ ኮይነ እንታይ እዩ? ሓደ ካብቲ ዕላማታቶም ኣነ የተግብረሎም ኣለኹ፣ ንፈልጦ ማለት እዩ። ብዙሕ ግዜ ብሎክ ዘይትገብሮም ትሚልካ ኢኻ ትሪኦም ገለ ዝብል ነቐፌታ መፅእ። ኣነ ዝኾነ ይኹን ኣንጻር ናይዚ ስነ ሓሳብ ናይ ኤርትራዊ ዘለዎ ኣብዚ ናተይ ክሪኦ ኣይደልን እየን። ብድሕሪ መጋረጃኻ ናተይ ስራሕ ማለት እዩ። ስለዚ ኣንፈትና እንድሕር ከስሕቱና ደልዮም እናተዛረብኩ ክጻረፉ እዮም። ስለዚ ትጻወርዎም ማለት እዩ። ስለዚ ስጋብቲ ትጻወርዎ ምናልባት ሃይ ዝበልኩም ኣለኹም መስለኒ። ካብ ምድዋል ግን እንተተቆጠብኩም ተመራጺ ኸውን። ካልእ ኣብዚ ኣርእስትና ተዘይኮይኑ ካብ ኣርእስትና ወጻኢ ዝኾነ ሓሳብ ኣይትበሉ። ኣርእስቲ ናትና ትግርኛ ልክዕ ግጥሚ እዩ። ትግርኛ ናይ ኤርትራዊ ዝኽእል ሰብ ኣርእስትና እንታይ ይብል ኣሎ ቅድም ሓዞ፣ ንዕኡ መልሲ ሃበሉ። ኣብ ዘይከውን ኮለል ኢልካ መርወይ ጭንቀትካ ኣይኮነን። ዝኾነ ሰብ ማይክ ሃበኒ ክብለኒ ከሎ ኣነ መብዛሕትኡ ዘድክመኒ እዚ ርእስትና ካልእ፣ እቲ ሰብ ዝዛረቦ ካልእ፣ እዚ ንዓይ የድክመኒ። ብሓቂ ክነግረኩም ብዘይ ቀልዓለም ትግርኛ ናይ ኤርትራ ግጥሚ እዩ። ሓንቲ ሕቶ ተመጽያ ወይ ኣርእስቲ ተመጽያ ኣብኡ ኣተኲርካ መልስ ወይ መልሲ። ካልእ ንኻልእ ክተረድእ ከምዚ ኮለል እንድሕር ኮይኑ ግዜ ንበልዕ ኣለና። ድሓር እቲ መልእኽቲ ኸ ኣይመሓላለፍን እዩ ዘሎ። መልእኽቲ ክመሓላለፍ ኢልና ኢና ግዜና ኣሰዊእና ናብዚ መደብ ንመጽእ። ኩላህና ንከታተል፣ ዋላቶም ኣብ ሶሻል ሚድያ ከም መራሕቲ መደብ ዘለና ማለት እዩ። ስለዚ ኩላህና ሓደ ዓይነት ኣበርክቶ ብዓወት ክንዛዝም እንድሕር ኮይና መጀመርያ ኣርእስትና እንታይ እዩ? ነዛ ኣርእስትና ክወቅዕ ክእል እየ ድብል እንድሕር ኮይኑ እንታይ እሞ ደላ ኣርእስቲ ኣይክብሉ ንሰብ ኣይደልን እያ። ኣርእስቲ ቅድም ረ እንታይ ርኢኻ ኢኻ ትድውለለይ ዘለኻ ወይ ትድውለለይ ዘለኺ ወይ ሃይ ትብለለይ ዘለኻ? ነዚ ኣርእስቲ ብግቡእ ተረዲእኒ ኣነ ክገልጾ ይኽእል እየ ዝብል ሰብ ወይ ጓል እውን ወዲ ወልካም። እንታይ ዘሎ ኣርእስትና ዝብለኒ ሰብ ግን እዚ ሕንቅል ሕንቅሊተይ ኮይኑ ዝስማዓኒ ንዓይ እሞ ኣብዚ ኣተኲርና ጽፉፍ እንተኾነ እቲ መልእኽትና ተመራጺ ክኸውን። ሰናይ ምክትታል ግበረልኩም ተኸታተልቲ መደብና፣ መደብ ደቂ ሓደ ልቢ። ናብቶም ሃይ ዝበሉ ከስግረኩም እየ። ኦኬ። ናቕፋ ናብ ዓባይ። መርሓባ። መርሓባ ናቕፋ፣ ከመይ ምሲኻ? እዋ፣ ኣነ እኳ ንዓኻ ክጸልኣካ ተኾይነ ደብረ ዘይቲ ክድይብ ኣለኒ። ሓራይ ቀጽል ጥራይ። ኣባይካ እንታይ ገይረ፣ ካብ ምንታይ ውዒለልካ? ኣለኹ ድየ ኣብቲ ካንሸለኻ? እዋ፣ ኣብ ካንሸሎ እዋ፣ ኣብቲ ድሕሪት እንዲኻ ዘለኻ፣ ደሓን ኣይመጻኻን ኣብ ቅድሚት። ኣዎ፣ ሕጂ ጉዳይና ንእተቶ። ሓራይ ናቕፋ ዓባይ ኣርእስትና። ሕጂ ንዓና ኣርእስትኻ ፈሊጥያ ኣለኹ። እዞም ሊቭ ዝወፁ ብሓፂሩስ ኤርትራውያን ድዮም ኣይ ኤርትራውያን እዮም? እዚኣ እታ ግልፂ ናታ። እዞም ኤሪትራውያን ኢሎም እያ ትብል ዘላ ሓዛ። እዞም ኤሪትራውያን ኢሎም ሊቭ ዝኣትዉ ዘለዉ ዓጋመ። ዘለዉስ ኤርትራውያን ድዮም? ኤሪትራውያን ኢሎም ዝኣምኑ ብኸመይ ነለልዮም? ሄጓ፣ ስምዓኒ፣ ኤርትራውያን ኢሎም ዝኣትዉ ዘለዉ ሲ ብኸመይ መገዲ ኢና ክነላልዮም እያ? እወ፣ ቀጽል ሕጂ። ኣርባዕተ ነጥቢ። ሕጂ ግደፈለይ። ሕጂ ሓሙሽተ ደቂቕ ገለ ክዛረብ እየ። ሕጂ ባይታ ግደፈለይ። እዎ፣ ጥራሕ ኣይተንዋሓዮ። ድሮ ሓደ ደቂቕ በል ሓሊፍካ ኣለኻ። ቀጽል። ኣየንውሖን እየ። ቀጽል። ቀዳምነት ነዞም ምዑታት ኤርትራውያን ብደም ኣዲኦምን ኣቦኦምን ዝመጸት ባንዴራ፣ ብሕዋቶምን ብቕርዓት ሃገሮምን ዓለማት ዘንበርበረት ባንዴራ ሰላም በለለይ ነዚኦም። ሰላም፣ ቀዳምነት። ሰላምታኻ ጣዕምሉ ኣለዎ። ብራቮ። ካልእ እንታይ ክብለካ ዘሎ መሲሉ? ብፍላይ ሕጂ ኣብ ሰዓት እዚ ክንደይ ረሳሓትን ደቂ ኾመርትን ኤርትራውያን መሲሎም ቀደም ዝዕሽዉና ዝነበሩ ኣብ ሰዓት እዚ ይፍልፍሉ ከም ዘለዉ ማንም ጥዑይ ኤርትራዊ ዘይኮነ ዕዉር ኤርትራዊ ዝፈልጦ ነገራት እዩ። ተዓሺናና ግን ኤርትራውያን ኣብዚ ብጣዕሚ ብጣዕሚ ለዚዝ፣ ሱዳን ሕጂ እንታይ ይብሎ ለዚዝ፣ ብጣዕሚ ለዚና ኢና፣ ኣይፈለጥናዮም ጸኒሕና። ኣብዚ ሰዓት እዚ ግን ፈሊጥናዮም ከነብቅዕ ዘይመለስናሎም ሰባት ኣለና። ክንምልሰሎም ጥራሕ እዩ ዝግብኣና። ከምዚ ንስኻ ኣፍ ልብኻ ነፊሕኻ ትምልሰሎም ዘለኻ ኦሬዲ ኣይርድኦም ደኣ እምበር በሃማት ስለ ዝኾኑ እዮም እምበሪ ወለዶኦም ከጽርዩ ጥራሕ እዩ ዝግባእ። ወይ ኣካይድኦም ከጽርዩ ጥራሕ እዩ ዝግባእ። ሄኖክ፣ ኣብዚ ሓንቲ ነጥቢ ኣነ ንዓኻ ብምንታይ የመስግነካ እንድሕር ትብል ኮንካ፣ ሄኖክ፣ ናይ መጨረሽታ ናይ መጀመርያ ኣፍ ልብኻ ነፊሕኻ ኣልኢማን ትብል ሰብ ኢኻ። እዚኣ ዝፈትወካ። ኦኬ፣ ቀጽል። ሓንቲ በዚኣ ዝፈትወካ። ኣልኢማን እንተልካ ንዓይ ተወዲኣ ኣላ፣ ኣርባዕተ ነጥቢ። መን ምዃነይ ክፈልጥ ኣለኒ። ተወዲኣ ኣላ። ዝገዛ እዚ ግን ዘይፈለጥዎ ሰባት ክህልዉ ስለ ዝኽእሉ ወይ ዘይፈለጥዎ ሰባት ክህልዋ ስለ ዝኽእላ ከምዚ ናይ ለዚዝ ኮይኑ ክረኣየን ስለ ዝኽእል ከምኡ ይኮነን። የጓዓርከይ ኩሉ ንሪኦ ኣለና፣ ኩሉ ንሰምዖ ኣለና። ገለ ሰባት ምስ ከዱና ብድሕሪኦም ዝዓንደሩ ሰባት ስለ ዘለዉ ነዚኦም ከዓኒ እንታይ ከ ስለ ዝኾነ ቅድሚ ሕጂ ዘይተዛረቡ እዚ ኣብ ሓንጎልናን ኣብ ምስጢርናን ስለ ዘሎ ጸኒሕና ጥራሕ ኢና ክንዛረበሉ። እዚ ከዓኒ ኮፍ ኢልና ዱዓ፣ ከምዚ ዱዓ ዝብልዎ ሙስሊም፣ ከምዚ ንሕና ኣፋስጋ ንብሎ፣ ከምኡ ኮይንና ኢና ንሕና ከነዘንትወሉ። ከነዘንትወሉ ከኣ ኢና ኣብ ሰሙናት እዚ ማለት እዩ። ከብድና እንተሰሓቐ፣ ኣፍና እንተሰሓቐ፣ ከብድና ግን ሓዊ ሒዙ እዩ ዝኸይድ ዘሎ። ብፍላይ ኣብዚ ክልተ ሰሙን ሰለስተ ሰሙን ተፈጢሩ ዘሎ ኩነታት ማለት እዩ። እንታይ ነይሩ ቀደም፣ እንታይ ከ ሕጂ መጺኡ ኣሎ? ካብዚ ኤርትራዊ ሓደ ክምሃር ዘለዎ ነገራት ኣሎ። ንሕና ኤርትራውያን እንታይ ኢና? ትሽዓተ ብሄራት፣ ሽዱሽተ ዞባታት፣ ክልተ ሃይማኖት፣ ሓንቲ ከም ማዕዶ ጠሚራትና ትኸይድ ኤርትራ ትበሃል ሃገር ኣላትና። እቶም ሰባት ቀይሕ ባሕሪ ንበል፣ ከረን ኣይንበል፣ ካልእ ኣይንበል፣ ዞባ ደቡብ ሰንዓፈ ኣይንበል፣ ንሕና ዝጠምረና ትሽዓተ ብሄራት፣ ሽዱሽተ ዞባታት፣ ክልተ ሃይማኖት፣ ሓንቲ ከም ማዕዶ ጠሚራትና ትርከብ ኤርትራ ትበሃል ሃገር ኣላትና። ሄባ ኣብዚ ከምቲ ኣብ ርእስኻ ከም ዕንክሊል ስቒልካያ ዘለኻ ቆቢዕ፣ ከምኡ ሕዛ ነዛ ሃገር። ማሕላ ኣለኒ ምሳኺ ኢልካ ሕዛ ነዛ ሃገር። ክጸርፉኻ ይኽእሉ እዮም፣ ክገንሑኻ ይኽእሉ እዮም። እዚኦም ኣይትገደሰሎም። ቅድሚ እቲ ኩነታት ግን ኣብርሃልና። በዓል መን ከም ዝጸርፉኻ፣ በዓል መን ከም ዝዝልፉኻ ግን ከተብርሃልና ግባእ። ምኽንያቱ ከምኡ ስለ ዘየብርሁልና ቅድሚ ሕጂ እንዳፈለጥናዮም እሱ ከብርሃሎም ስለ ዝግባእ እንዳበልና ዝሓለፉ ህዝቢ ሕጂ እውን ብሸጣራ ከይንሓልፍ፣ ሕጂ እውን ሰብ ክፉእ ግብሪ እንዳብርሃኻዮም ክትከይድ ተስፋ እገብር። ኦኬ፣ ቴንክ ዩ። ሕራይ፣ ቴንክ ዩ ናቕፋ። ብልቢ እየ ዘመስግነካ ሄጎ ሓወይ። ኣነ እውን ኣመስግነካ። ናይ መጨረሻ ኣነ ሓንቲ ክብለካ ዝደሊ፣ ኣብዚ ማስ ሜድያ ንፉዕ ኢኻ፣ ኣይትፈላልን ኢኻ፣ እንታይ ሃይማኖትካ ኣይትፍለጥን ኢኻ፣ እንታይ ብሄርካ ኣይትፍለጥን ኢኻ። በዚ ኸኣ ቀዳማይ ነገር ሓደ ነጥቢ ኣብ ሓንጎልካን ኣብ ርእስኻን ከንጥበልካ ዝኽእል ማለት እዩ። እዚ ኸኣ እዩ ኤርትራውነት ኣብ ሓደ መንነት ዝበሃል ማለት እዩ። ተወዲኣ ኣላ። ቴንክ ዩ። ምኽንያቱ ህዝቢ ትግራይ፣ መንግስቲ ትግራይ ዝኸፍሎ ገንዘብ ንልምዓት፣ መንግስቲ ኤርትራ ዝኸፍሎ ገንዘብ ንልምዓት ኢለ ዝወፍዮ ኩላ እዚኣ ሓንቲ ጭርሖ ውፅእ ኣሎ። ተወዲኣ ኣላ። ኣርባዕተ ነጥቢ። ቴንክ ዩ። ዩ ወልካም። ነቶም ንኽብርና ንስሌና ባንዴራኹም ሕዝልና ንሕና ሓሊፍና ኣለና ዝበሉና ሰማእታት ነዚኦም ከኣ ክብርን መጎስን ይገባኣዮም። ፍቕርን ስኒትን ኣብ ዘለውዎ ስፍራ እግዚኣብሔር ኣምላኽ ይዓድሎም ዝበልኩ ኣነ ካብቶም ውሑዳት ኤርትራውያን ስለ ዝኾንኩ ወትሩ ዓወት ንሓፋሽ ክብለካ ደሊ። ቴንክ ዩ፣ ኣመስግነካ ናቕፋ ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ ኣነ እውን ኣመስግነካ። ቴንክ ዩ። ኣራይ ካልኦት እንተለኹም እውን ክበኩም ክእል እየ፣ ዕድል ክበኩም። ሃይ ትብሉኒ ሰባት እንተለኹም ክበኩም ዕድል። ሃይ ክትብሉ ትኽእሉ ኢኹም፣ ቁሩብ ግዜ ክበኩም። ዮሃና ክብለካ ዓፋይ ነብሩ ዝበል ውርውራይ ተሰሚሩ። ዮሃና ክብለካ ዓፋይ ነብሩ ዝበል ውርውራይ ተሰሚሩ። ሰብ ዝተነዝኒዙ ለምለም ዳስካ ብህየንታ ኣዩ ስዋኣትካ። ኣናብስ ደቅኻ ከይሰሰኑ ብኹሉ መኣዝን ክህደኑ መድሕኖም ዝኾንካ እዋኑ መድሕኖም። ሕራይ እሞ የለኹምን፣ እቲ ግዜ መታን ክንጥቀመሉ፣ መደብ ምዝንጋዕ እውን ስለ ዘይኮነ ማለት እዩ። ሕራይ እምበዓር፣ ቴንክ ዩ ርብቃ ፎርማ ወዲ። ሕራይ እምበዓር፣ ኩሉ ግዜ መደብና መደብ ደቂ ሓደ ልቢ፣ እቲ ናይ ሎሚ ምሸት መደብና ኣውፂእናያ ዘለና ብግቡእ እቲ መልእኽቲ ክነመሓላልፎ ተኮይና እቲ ግዜ ክንጥቀመሉ ኣለና። ሃይ እንድሕር ዘይልኩም ከዓ ካብዚ ንላዕሊ እንታይ ክንፅበ? ዝኾነ ናቕፋ እውን ክዛረብ ፀኒሑ ማለት እዩ። እታ ናይ ሎሚ ምሸት ኣርእስትና ነዞም ኣብ ሊፍ ዝወፁ ኩሎም ብስም ኤሪትራ ማለት እዩ ብኸመይ ነለልዮም እዩ ዝብል እቲ መጀመርያ። እዞም ኣብ ሊፍ ዝወፁ ዘለዉ ዓጋመ፣ ሕጂ ኩሉ ሰብ ትግርኛ ዝዛረብ ኤሪትራዊ ማለት ኣይኮነን። ኩሉ ሰብ ትግረ ዝዛረብ ትግረ ማለት ኣይኮነን። ኩሉ ሰብ ዓረብ ዝዛረብ ከዓ ዓረባዊ ማለት ኣይኮነን። ቋንቋ እዩ። ሕጂ ምናልባት ኣነ ኣብ ዓዲ ዕራብ እንድሕር ዓብየ ዓረብ ፋሲሕ ክዛረብ ክእል እየ፣ ግን ዓረባዊ ኣይኮንኩን። ኣነ ኤሪትራዊ እየ። ሕጂ ኣምሓርኛ ክዛረብ ክእል እየ፣ ኣምሓራይ ግን ኣይኮንኩን። ቋንቋ እዩ እዚ። ሕጂ ምናልባት እቲ ብናትና ላህጃ ተጠቒሞም ዝበዝሑ ማለት እዩ። ኣብዚ ሊፍ ብዙሓት ሰባት ኣለዉ። ሕጂ እቶም ዘይፍለጡ እኮ ደሓን ጸገም የለን። ኩስቶ ዓጋመ እዩ እንዳበልካዮ ኣብኡ ክከታተል ናቱ ሸር ክብለልካ ወይ ቆሪጹ ንዕኡ ኣምጺኻ እቶም ሃገራውያን ንብሎም ወይ ሃገራውያን ንበሃል ማለት እዩ። እቲ ቀዳማይ ጸገም ኮይኑ ዘሎ ሓንቲ ኣርእስቲ ብኣምሀ ውፂና ነርና። ጸላኢ እንታይ ይገብር መስለኩም? ጸለመ ይነዝሕ። ጸለመ ብጸላኢ እዩ ዝንዛሕ። ብዓሻ ኤርትራዊ ከዓ ይራባሕ። ኣብ ሓደ ደንቆሮ ኤርትራዊ ከዓ ይውጣሕ። ሓዝዎ ኣብ ርእስኹም። ጸለመ ኩሉ ግዜ ብምንታይ እዩ ዝንዛሕ? ብጸላኢ እዩ ዝንዛሕ። ኣብ ዓሻ ኤርትራዊ ከይዱ ከዓ ይራባሕ፣ ወይ ብዓሻ ኤርትራዊ ይራባሕ። ኣብ ደንቆሮ ኤርትራዊ ከይዱ ከዓ ይውጣሕ ማለት እዩ። መጀመርያ እቲ ክንፈልጦ ዝግባኣና ሓደ እቲ ጸገም መፂኡ ዘሎ ነቲ ንዓና ዘጸልም ጸለመ ቆቆሪፅካ ንህዝቢ ምስዳድ ወይ ሸር ምባል ሓደ እቲ ቀዳማይ ጌጋ እዩ። እቲ ዝዝረብ ዘሎ ንህዝቢ ጠቕሞ ድዩ ኣይጠቕሞን እዩ። ኣብ ዝጠቅም ገዲፍካ ኣብ ዘይጠቅም፣ ኣብ ጸለመን ቅርሕንትን ዝእቱ ቪድዮታት እናቆረፅካ ሸር ምባል ሓደ። እቶም ሃገራውያን ከም ሃገራውያን ኣነ ዓብዪ ነቐፌታ እዩ ዘለኒ። ምናልባት እቲ ቪድዮ ሎሚ ኣፕስ እንዲ ኮይኑ ኣብኡ እትው ኣቢልካ ንሓደ ቁርፅ ኣቢልካ ሎሚ ብዛዕባ ካልእ ዝዛረብ ኣምፅእ ኣቢልካ ምዝራብ፣ እቲ ቀዳማይ ጸገም ኮይኑና ዘሎ። ነዞም ዓጋመ ግን ብኸመይ ነለልዮም ንብል? መጀመርያ እቶም ተማጻደቕቲ ዝበሃሉ። ተማጻደቕቲ ንሕና ኤሪትራውያን ኢና፣ ወሊድና ተዋሊድና ኢና፣ ኣብ ዶብ ዓቢና፣ ዶባትና ንፈልጥ ኢና፣ ሓደ ኣካል ኢና፣ ሓደ ቋንቋ ኢና፣ ሓደ ባህሊ ኢና፣ ሓደ ብሄር ኢና። እቲ ቀዳማይ ታርጌት እዚ ሕጂ፣ እዚ ከምዚ ኢሉ ድማጻደቕ ኤርትራዊ ተማጻዲቑ ይፈልጥ፣ ሰጊዱ ይፈልጥ፣ ምሽክንክን ኢሉ ይፈልጥ። ሓደ እቲ መለለይ ረቋሒ ይሓዝዎ እዚ መለለይ እዚ። ሕጂ ገለ ሰባት እንታይ ይብሉ? ክልተ ዓጋመ ዕድሙ፣ እቶም ናይ ዓጋመ ማለት እዩ። ክልተ ዓጋመ ዕድሙ እሞ እንታይ ይገብሩ መስለኩም? እቲ ሓደ ኣኾን ዓጋመ ኮይኑ ብዛዕባ ኤርትራዊ ኮይኑ ዝዛረብ ተማጻደቓ እዩ። ንሕና እኮ ወሊድና ተዋሊድና ኢና፣ ንሕና እኮ ከምዚ ኮይና ኢና። ሕጂ ተቃዋሚ ኮይኑ ወይ ከዓ ላንጋ ላንጋ ኮይኑ እዩ ዝቐርብ። ተማጻደቕቲ ዝበሃል ኣሎ። እዞም ተማጻደቕቲ ኩሉ ግዜ ክንፈልጦም ዘለና መለለይ ግን ሰብ ክሕዞ ኣለዎ። መጀመርያ እንታይ ኢና ንመስል? ናትና ድያ ኣይናትናና? ጠፋእካ ድዩ? ኣብ መዓድየ እንተሪኦ ኣነ ትግራዋይ ክምብልብሎ ርእሲ ይፈልጦ እየ ኣነ። ወይ ገና ክዛረብ ከሎ ፈልጦ እየ። ወላ ናትና ዲያሌክቲ ብዙሕ ይሃሉ፣ ኣርባዕተ ሓሙሽተ ዲያሌክቲ ህልወና ኸውን እዩ። ብዲያሌክቲ ግን ኣይኮንኩን ኣነ። ከተንፍስ ከሎ ንትግራዋይ ይፈልጦ፣ ከምዚ ናተይ ፍለጥዎ ግን ኣይብለኩምን እየ። ክንፈልጦ እንተኾይንና ግን ሓደ ካብቲ ስነ ሓሳብ ምምጽዳቕ ዝበሃል ኣብ ኤሪትራዊ ተራእዩ ኣይፈልጥን እዩ። ወሊድና ተዋሊድና እንዲና፣ እሞ ኣነ ሸውዓተ ቆልዑ እንድሕር ወሊደ ትግራዋይ ስኒ ኤርትራ ብትግራዋይ ክሽቅጣ ወይ ብትግራዋይ ኣነ ክቃባጠረላ? ኤሪትራዊ የስግድ እምበር ኣይሰግድን። ሓሞት የፍስስ እምበር ሓሞቱ ፈሲሱ ኣብ ደቂ ሰባት ኣይማጻደቕን እዩ። ኣብ ትግራዋይ ኣይማጻደቕ፣ ኣብ ኣሜሪካዊ ኣይማጻደቕ፣ ኣብ ካናዳዊ ኣይማጻደቕ። ኤርትራዊ ሓንቲ ኣላቶ፣ እታ ንሳ ኸኣ ትሪ እያ። እታ ትሪ ናትና ኣብ ምንታይ ትመጽእ መስለኩም? ኣብዚኦም ተማጻደቕቲ እያ ቀዳመይቲ። ሕጂ ንሕና እኮ ዶባትና ንፈልጥ ኢና፣ ንሕና እኮ ጨግሪ ናይ ከብትና ንፈልጥ ኢና፣ ንሕና እኮ ወሊድና ተዋሊድና ኢና፣ ደባእስ እኮ የብልናን፣ ሕጂ እኮ ክንዕረቕ ግብኣና። እዚኦም ብክልተ እቶም ዓጋመ ማለት እዩ የምጽእዎ ኢንተርቪው እሞ፣ እቲ ሓደ ትግራዋይ፣ እቲ ሓደ ትግራዋይ፣ ግን እቲ ሓደ ኤርትራ ኮይኑ እዩ ዝቐርብ። እቲ ስነ ሓሳብ እንድሕር ወሲድናያ ግን እንታይ እዩ? ኩሉ ግዜ እንተሪኹሞ ተማጻዳቒ። እዛ ወሊድና ተዋሊድና ሓደ ኣካል ኢና፣ ብሓንሳእ ዓቢና፣ እዚ ንዓኻ ግበሮ። ምስ ሃገራዊ ረብሓ ኤርትራዊ ዘይሰማማዕ ኸኣ እዚ ናይ ኤርትራ ኣየገልግልን እዩ። ኤርትራዊ እንድሕር ኮይኑ ቅድም ቀዳድም ሃገራዊ ረብሓ ከቐድም ኣሎ። ቅድም ክገብሮ ዘለዎ ኣተሓሳስባ ፍልልይ ክህሉ ይኽእል እዩ። ሃገራዊ ረብሓ ዘይቀድም ተቃዋሚ ኣይበል፣ ደጋፊ ኣይበል። ቅድም ሃገራዊ ረብሓ እዩ። ንነፍሲ ወከፍ ኤርትራዊ ዝምልከት እዩ። ንሃገራዊ ረብሓ ዘይኣቱ ተቃዋሚ ደጋፊ ኣነ ኤርትራዊ እየ እንተበለ ስቕ ኢሉ ኣብ ጎልጎል ስዕስዕ ኣሎ ወይ ኣብ ደይ መርዑ ስዕስዕ ኣሎ፣ ደይ ጻሕሊ ክውስ ኣሎ ማለት እዩ። ዋላ ደጋፊ እዩ። ሃገራዊ ረብሓ ቅድሚኻ ተቐድም ዘለካ። ንሃገር እንታይ ደርብሓ? ንሃገር እንታይ ደርብሓ? መጀመርያ ክብርታት ሃገር ምዕቃብ እዩ። ባህላ ምዕቃብ እዩ። ታሪኻ ምዕቃብ እዩ። ሃይማኖታ ምዕቃብ እዩ። ብሓፈሻ ንህዝቢ ኤርትራ ኸኣ ምኽባር እዩ። እዚ ረብሓ ሃገር እዩ። ንሃገራዊ ረብሓ ዘይቐድም እንድሕር ኮይኑ እንታይ ትገብር? ቅድም ኣጋእዛውያን ኸውን። ኣጋእዛውያን ኸውን። ግእዝ እኮ ቋንቋ ናይ ኤርትራ እዩ። ግእዝ እኮ ደቀባት ናትና እኮ እዩ። ብግእዝ እንዳጸሓፍና ግእዝ ናሕና ግእዝ ኢኹም ክብሉና ግእዝ እኮ ኢና ንሕና። እዚ መጀመርያ ሃገራዊ ረብሓ እንድሕር ክተምጽእ ኮንካ ነቲ ሃገራዊ ረብሓ ዘይቅድም ግን ኣነ ኣጋእዛውያን ይብለካ። ጽዮን ማለት እንታይ ማለት? ጽዮን እኮ ኣበይ ማለት እዩ? ኣኽሱም ማለት እኮ እዩ። ኣነ ኣኽሱም እየ ድብል ኤርትራዊ ኣሎ ኢልኩም ትሓስቡ? ክተለልይዎም ዘለኩም ማለት እዩ። እቲ መለለይ ከመይ ጌርና ንለልዮም እዞም ኣብ ሊፍ ዝወፁ ማለት እዩ። ሓደ ካብቲ መለለይ እዞም ኣጋኣዝያን ዝበሃሉ ማለት እዩ። እዞም ኣጋኣዝያን ጽዮናውያን ማለት እዩ። ንኤርትራ ኣጽኒትካ ኣብ ኤሪትራ ጨቃዊት ናይ ማሕበር ለማኖ ትግራይ ምፍራይ ማለት እዩ። ንኤሪትራ ከ ገረብ ብሓኽላ ትበሃል ኣሎ። ነንሕድሕዶም ኣባኢስካ፣ ነንሕድሖም ኣነዓዒቕካ፣ ኣነ ትግርኛ ትዛረብ እየ፣ ኣነ ዓረብ ትግረ ትዛረብ እየ፣ ከምዚ ጠበቕ ድብሎ ማለት እዩ። ጠበቕ እንታይ ይብል? ኣስላማይ ባይታ ይብሉን ይብል ጠበቕ። እዚ ጠበቕ ማለት እዩ፣ እዚ ኩሉ ሻዕ ንፈልጦ ጠበቕ፣ እዚ ከምዚኣ ከምዚኣ ድብል ማለት እዩ። ኣስላማይ የብሉን፣ ኣብ ካንሸሎ ተዓጽዎ ዝገለመለ፣ እዚ ሓደ ዕሱብ ዝኾነ ማለት እዩ። ሕጂ ንስኻ መን ኢኻ ተትብሎ፣ መበቆል ናቱ ድፈልጥ ፍላስፋ መስል ክዛረብ ይኽእል እዩ፣ ገለመለ፣ እዚ ህውተታ እዩ። ታሪኽ ኤርትራ ክፈልጥ ስትረፍ ናይ ኣቦ ሓጉኡ ሰለስተ ወለዶ ዝፈልጥ ኣይኮነን ጠበቕ። ምናልባት ግን እንታይ እዩ፣ ሓደ ዓይኑ ሲ ኣብ ዓዲ ዕውራት ነግስ ዝበሃል ኣሎ። ኤርትራዊ ኣብ ትግራዋይ ከይዱ ክነግስ መሰሉ እዩ። ንትግራዋይ ድሌቱ ክዕሽዎ መሰል ኣለዎ። ዋላ ዘይተምሃረ ኹን፣ ዋላ ደንቆሮ ኹን፣ ንትግራዋይ መምህሩ እዩ። ንትግራዋይ መምህሩ፣ ዶክተሩ፣ ኢንጂነር ናቱ እዩ። ምኽንያቱ ትግራይ ማለት ኣብ ሓደ ዝተሓተ ሕብረተሰብ ዘሎ፣ ዝጠቕሞን ዘይጠቕሞን ዘይፈልጥ፣ ዝጎድኦን ዘይጎድኦን ዘይፈልጥ፣ ፈጣዊን ጸላኢን ዘይፈልጥ ሕብረተሰብ እዩ። ነዚ ሕጂ ከምዚ ጠበቕ ዝዛረቦ ማለት እዩ። ጠበቕ ተዛሪቡ እንታይ ይገብር መስለኩም? እሱ ሕጂ ብዛዕባ ኣነ ኣጋኣዝያን እየ፣ ንሕና እኮ ጸዮናውያን ኢና፣ ገለ መለ ታሪኽ ከም ዝፈልጥ እኮ ነብሱ ይፈልጣ። ነብሱ ኣይፈልጣ፣ ኣበይ ከም ዘሎ ኣይፈልጥ፣ እንታይ ይመስል ህይወቱ ኣይፈልጥ። እዚ ስቕ ኢልካ ዓበድበድ ምባል ሕጂ እንታይ እዚ? እንድሕር ኣነ ኤርትራዊ እየ ድብል እንተኾይኑ፣ መጀመርያ ኤርትራዊ ሃገራዊ ረብሓ ኤርትራ ከቀድም ኣለዎ። ዝኾነ ኣብ ዓለም እንድሕር ክትሪእዎ ኮንኩም፣ ዋላ ከተንብቡ እንድሕር ኮንኩም፣ ዋላ ናይ ታሪኽ ከተንብቡ እንድሕር ደሊኹም፣ ዋላ ናይ ፖለቲካ ኣምር ክትፈልጡ እንድሕር ደሊኹም፣ ዝኾነት ሃገር ሓደ መራሒ ክትመርጽ ከላ ንሃገራዊ ነታ ሃገር እቲኣ ድረብሓ ቅድም ከቐድም ኣለዎ። ኩሉ ግዜ ኣብነት እየ ዘቐድም። ኣሜሪካ ኣብ 4 ዓመት እንድሕር ትቕይር ኮይና፣ እቲ ድምረጽ ንሃገራዊ ረብሓ ኣሜሪካ የገልግል። እንተዘይኮይኑ ኣነ ዲሞክራሲ እየ ኢሉ ጸለምቲ ንዑ ከም ድሌትኩም ምጹ፣ ብጫ ንዑ ኪዱ ውጹ፣ ከምኡ ዝበሃል የለን ኣብ ኣሜሪካ፣ ኣብ ዓለም ማለት እውን የለን። ሕጂ ኣብ ዓለም ከምኡ እንተዘየለ ንሃገራዊ ረብሓ ዘየገልግል ኤርትራዊ ተቃዋሚ እየ ደጋፊ እየ ክብል እንድሕር ኮይኑ፣ ሓደ እዚ ሕጂ እንታይ እዩ መለለይ እንታይ እዩ? ሓደ ካብቶም ዓጋመ ምዃኑ ክትፈልጦ ኣለካ። ሃገራዊ ረብሓ ቅድም ዘየቀድም እንድሕር ኮይኑ፣ ዋላ እቲ ኣነ ሃገራዊ እየ ድብል፣ ዋላ እቲ ኣነ ተቃዋሚ እየ ድብል፣ ቅድም ንሃገራዊ ረብሓ ከቀድም ኣለዎ። ሃገራዊ ረብሓ ዝበልናዮ እንታይ እዩ? ኣብ ሃይማኖት ክብርታት ክህልዎ ኣለዎ፣ ኣብ ባህልታት ክብርታት ክህልዎ ኣለዎ፣ ኣብ ታሪኽ ክብርታት ክህልዎ ኣለዎ። ንሃገረ ኤርትራ ከም ጽንጺ ዓይኒ ክሓልየላን ከፍቅራን ኣለዎ። እዚ ሃገራዊ ረብሓ ይበሃል። እዚ ኣብ ሃገራዊ ረብሓ ዘይምርኮስ ዝኾነ ይኹን ኤርትራዊ ሓደ ቅድም ንሃገረ ኤርትራ ኣየገልግልን እዩ፣ ሃገራዊ እውን ኣይኮነን። ምልክታት እዩ ካብቲ ሕጂ ክትፈልጦ ዘለኩም። ሰብ ክኸድዕ ይኽእል እዩ፣ ስነ ሓሳቡ ክፈላለ ይኽእል እዩ። ንሃገሩን ንስድራ ቤቱን ንባህሉን ንታሪኹን ዝንዕቕ ኤርትራዊ ኣሎ ኢልኩም ትሓስቡ ተኾንኩም፣ ወይ ዝሞተ ወይ ከዓ ሰብ ኣሚቱ ዝወፀ ክምለስ ዘይደሊ ወይ ከዓ ዝተዓስበ ብዶላር። ሕጂ እቶም ዓጋመ ንብሎም፣ ሕጂ ዓጋመ እንታይ ኢና ንብል ዘለና? መጀመርያ ዋላ እቲ ናይ መንነት ዘይኮነሲ ስነ ሓሳብ ዓጋመ ዘለዎ ዓጋመ ማለት እዩ። ኣነ ትግርኛ ተዛረብቲ ኢና እንድሕር ኢልኩም፣ ሕጂ እዚ ዓጋመ እዩ። ኣሕዋት ኢና። ብምንታይ መንፅር? ደይስንኻ እምኒ ቅርጥመሉ እኮ እዩ። ብሕብሪ ዓይኑ ክስጎ ከሎ ኤርትራዊ ጼናውያን ኢሎም ተገዲፎም ድዮም? ኣበይ ነርካ በሎ። ኣይፈልጦን እዩ ግን፣ እዚ ኣይፈልጦን እዩ እቲ ታሪኽ። ኣብ ሎቕመፅመፅን ኣብ ስርቅን ነይረ ብለካ። ኣብ ቀጠፍጠፍን ኣብ ምድንጋርን ነይረ ብል። እዚ ቀጠፍጠፍ ሎቕመፅመፅ ማለት ብዛዕባ ሃገር ፈልጥ እየ ወይ ብዛዕባ ሃገራዊ እየ ማለት ኣይኮነን። ሎቕመፅመፅ ካሊእ፣ ቀጠፍጠፍ ካሊእ እዩ። ሃገርን ሃገራውነትን ግን ካሊእ እዩ። ኣነ ብሓሳባት ዋላ ኣብቲ ኤርትራ ዘሎ ዘይክድግፎ ክኸውን ይኽእል እየ። ዝኾነ ብሓሳባት ማለት እዩ። እቲ ሓሳባት እንድሕር ኣነ ዘይድግፎ ኮይነ፣ ሃገረይ ግን ከፍቅር ኣለኒ። ሃገረይ ግን ከኽብር ኣለኒ። ህዝበይ ከኽብር ኣለኒ። ቅድም ባህለይ፣ ታሪኸይ፣ ኩሉ እዚ ናተይ እዩ። ንማንም ኣይሸጠሉን እዩ። ንየመን ኣይሸይጥ፣ ንኢትዮጵያ ኣይሸይጥ፣ ንሱዳን ኣይሸይጥ። እዚ ናተይ እዩ። ነዚ እንድሕር ረብሓ ዝደይቀድም እንድሕር ኮይነ፣ ቅድም እንታይ እየ ዝመስል ሕጂ? ኣነ ኣጋእዝያውያን ክኸውን ደሊ። እዚ ዓጋመ እዩ። ቃል ብቃሉ። ኣጋእዝያን ማለት ንሕብረተሰብ ኤርትራ ኣጽኒትካ ክልተ ወደባት ዘለዋ ኤርትራ ምውናን ማለት እዩ። እዚ ሕልሚ ናይ መን እዩ? ሕልሚ ናይ ኣኽሱም፣ ናይ ዓድዋ እዩ። ናይ ደቂ ዓድዋ እዩ። እዚኦም ሕጂ እንታይ እዮም? ቅድም እቲ ላይፍ ዝዛረብ በዚኦም ኣላልይዎም። ኣጋእዛዊ እንድሕር ኮይኑ ኤርትራዊ ኣይኮነን። ምኽንያቱ ንሃገራዊ ረብሓ ዘየቅድም እንድሕር ኮይኑ ብኡ ገጹ ክጠፍእ ኣለዎ። እቶም ሃይ ትብሉ ዘለኹም ክበኩም ይዕድል ድሓር ኣብ መወዳእታ። ሕጂ ኩሉ ግዜ እዚ መጀመርያ ሓደ እቲ ምልክታት ማለት እዩ። ኣጋእዝያን ማለት ሓጃ ዘይብሉ ወይ እብራሂም ዓፋ ዘይብሉ ወይ እድሪስ ዓዋተ ዘይብሉ ማለት እዩ። ቃል ብቃሉ እዚኦም ዘይብሉ ሕጂ ከምዚ ኢሉ ድጉስጉስ እንድሕር ኮይኑ ኤርትራዊ ኢልኩም ኖ። ዋላ እቲ መንነት ይሃልዎ፣ መንነት ናቱ ጥራሕ ዘይኮነ፣ ኣይደንቲቲ ናቱ ጥራሕ ዘይኮነ፣ ኣተሓሳስባ ናቱ ዓጋመ እዩ። ስለዚ እዚ ከምዚ ዓይነት ዝዛረብ ሰብ ኤርትራውያን ከምዚ ኢሎም፣ ኤርትራዊ ከምዚ ኢሎም ኣይትበሉ። እቲ ምልክታት ናይ ዓጋመ እዞም ሊቭ እዚኦም ብኸመይ ነለልዮም እዩ። ዓጋመ ምዃኑ እንድሕር ትፈልጥ ኮንካ፣ ደድሕሪኡ እንድሕር ትጎይ ኣለኻ፣ ንስኻ ኢኻ ህውቱት፣ ንስኻ ኢኻ ጽሉል፣ ንስኺ ኢኺ ጽልልቲ፣ ኣነ እየ ጽሉል። ዓጋመ እንድሕር ኮይኑ ዓጋመ እዩ። ዓጋመ ንክዛረብ ንክልፍልፍ እምበር ኣብ ቁም ነገር ኣይትረኽቦን ኢኻ። ምኽንያቱ ዓጋመ ንዑ ዝጠቕሞ ይፈልጥ፣ ናቱ ይፈልጥ፣ ሓዉ ይፈልጥ፣ ፈታዊ ይፈልጥ። እሱ እንታይ ጥራይ ጽልእን ቅርሕንትን ኣብ ሓንጎሉ እትዩ፣ ሃገሩ እንዳጠፍአ፣ ህዝቡ እንዳጠፍአ፣ ኣዲኡ እንዳሞተ፣ ዝብኢ እንዳበልዓ፣ እታ ዓዲ እንዳሃበነት፣ እዚ ስቕ ኢሉ ኣብ ምልፍላፍ ጥራይ ግዜ ይውድእ። የለን፣ ግን ትገብሮ ነገር የለን። ምናልባት ግን ግዜና ከይበልዑልና ማለት እዩ። ካልእ ሃይማኖት ዝበሃል ኣሎ። ሃይማኖት እንታይ ማለት እዩ? ሓደ ካብቲ ሃገራዊ ረብሓ ዝበሃል ክብርታት ናይ ሃይማኖት ማለት እዩ። ሃይማኖት እምነት እዩ። ኣብ ኤሪትራ ክልተ እምነት ኣሎ፣ ምስልምናን ክርስትናን ይበሃል። እዚ እምነት እዚ ክልተ ሃብታም ዝኾነ ሓደ ካብቲ ክብርታት ናይ ኤሪትራ እዩ። ካብቲ ክብርታት ናይ ኤሪትራ እዩ። ነዚ ክልተ ሃይማኖት እዚ ደይኽብር ኤርትራዊ ኣብ ኤሪትራዊ ኤርትራዊ እየ እንተበለ ትኣምኖ ትኽእል ዲኻ? ኣይኮነን። ሕጂ ኣብዚ ገለገለ ምናልባት በጨቕ ዝብለኩም ኣለኹም፣ ዋላ ሃገራውያን ተመሲልኩም ብቕዓት ዘይብልኩም። ሃይማኖት ዝጥንቅፍ ሰብ ዓቕሚ ዘይብሉ ሰብ እዩ። ህውቱት ሰብ እዩ። ሃይማኖት ብቐሊል ዝትንከፍ ስለ ዘይኮነ፣ ሃይማኖት ዝኸበደ እዩ። ብሃይማኖት ክጥንቅፍ ዝደሊ ሰብ ዋላ ኤርትራዊ እንድሕር ኮይኑ ሓደ እቲ ሰነፍ ሰብ እዩ። ወይ ከዓ ኣፍልጦ ዘይብሉ ወይ ከዓ ኢሎሞ ኢሉ ብድሕሪ ሰብ ባትሪ ካርድ መሊኦም ዘዛርብዎ ጓል ይኹን ወዲ ማለት እዩ። እዛ ሃይማኖት ዝበሃል ሕጂ ኩሉ ግዜ እንተሪእኹሞም እቶም ተጋሩ እንታይ እዮም ዝብሉ? ትግራዋይ ሓላይ ክርስትና መሲሉ ይዛረብ። ትግራዋይ ሓላይ ምስልምና መሲሉ ይዛረብ። ካብ ኣኽራሪ ምስልምና ከምዚ ገይሩ ተመሊሱ ይብል። መለለይ ናይ ትግራይ የድለኩም ዘለኹ። ኣስላመይቲ ወጃብ፣ ኣስላመይቲ ከምዚ፣ እዚኦም ከምዚኦም፣ ነዚኦም ዝጠፍእ ይምፅኣኒ ሰብኣይ ኮይኑ። እዚ ዓጋመ ከምኡ ኢሉ ዝፍክር ዘሎ ሓደ ኣብነት ክኾነና፣ ስማት ክገልፅ ኣይደልን እየ። ኣብነት ክኾነኩም ሳሙኤል ዓጋመ ማለት እዩ። ሳሙኤል ሃይለ ዓጋመ። እሱ ሕጂ እንታይ ክገብር ኣሎ? ውፅኦሞ እንድሕር ሪኢኹሞ፣ እዚአን ወጃባት፣ እዚአን ሓሊማ፣ እዚአን ከምዚ፣ እዚአን ከምዚ፣ ወኑ ትግራዋይ እዩ እዚ። እሱ ግን ከም ኤርትራዊ ኮይኑ ይዛረብ። ንዓና ንኤርትራዊ መን እዩ ደኽብረና፣ መን እዩ ደሕስረና ባዕልና ስለ ንፈልጥ፣ ሓደ ካብቲ ምልክታት ናይ ዓጋመ ዘምሊፍ ድወፁ፣ እዚ ኮምፕሊትሊ ናትና ኣይኮነን። ሓደ ኣጋእዝያዊ፣ ካልእ ኸዓ እንዳቦኡ ተላኢኹ ዝሰርሕ ዘሎ ዕቡድ ትግራዋይ ማለት እዩ። ትግራዋይ ዲቕ ዝበለ ኣቦኡ ትግራዋይ እዩ፣ ንሱ ትግራዋይ እዩ። ወዲ ትግራዋይ ከዓ እንታይ ክሞ ክትፅበ? ኣብዚ ብዛዕባ ኤሪትራ ተመሲሉ ይዛረብ። ስጋዕ ሕጂ ደድሕሪኡ ትኸዱ ወይ ደድሕሪኡ ትኸዳ እንድሕር ኣሊኽን ደው ኣብልዎ። እዚ ንዓና ንኤርትራውያን ኣይውክልን እዩ። ምናልባት እቶም ሙስሊም ከዓ እዚ ከምዚ ኢሉ ይዛረብ፣ እዚ ከምዚ ኢሉ ይዛረብ፣ እዚ ከምዚ ኢልኩም ምላሽ ትህቡ። ንዓና ኣይውክለናን እዩ ትግራዋይ። ትግራዋይ ኣብ ሃይማኖትና ወኪል ኣይኮነ፣ ኣብ ታሪኽና ወኪል ኣይኮነ፣ ኣብ ኣውራጃታትና ወኪል ኣይኮነ። ትግራዋይ ትግራዋይ። ትግራዋይ ንኤርትራዊ ከመይ ገይሩ ክበታትኖ? ሓድነቱ ከዳኻኽሞ ኣሎ። ሓድነቱ ክድክም እንድሕር ኮይኑ ኣስላማይ ክስታናይ ተባሂሉ፣ ኣጋኣዝያን ተባሂሉ፣ እንደገና ሕጂ ከዓ ንሪኦ ዘለና ብኣውራጃ ተደኺሙ። እዚ ኩሉ እዚ ምልክታት ናይ ዓጋመ እዩ። እዞም ኣብ ሊቭ ከምኡ ኢሎም ዝዛረቡ፣ ሊቭ ከምኡ ኢሎም ዝወፁ፣ ዋላ ኣስማት እንተዝነግረኩም 30 ተራ ኣቢለ ኣይትሕዝዎም ኢኹም። ሄኖክ ስካ ኢሉ ነይሩ ቅድሚ 6 ወርሒ፣ ቅድሚ ዓመት፣ ከምኡ ኢኹም ትብሉ ትበዝሑ። ኣነ ፈልጥ እየ። ምኽንያቱ እንታይ እዩ? የዋህነት ኣሎ። ሰብ ከዓ ቆብ ደይብል እንድሕር ኮይኑ ነብሱ ይሃሲ። ቆብ መበሊ ክኸውን ኣሎ። ኤርትራዊ ብምንታይ ይድልለ? ቆቋሒ። ገና ከይተዘርበ ከሎ ቆብ ክብል ኣለዎ። ናይ ምስትውዓል ክእለትና ግን ይደክም ኣሎ መስለኒ እንተዘይተጋገ። ኣነ ንዝኾነ ሰብ ጸሊኤ ዓጋመ ኢለ ከልብሶ ኣይደልን እየ። ዘይ ዓጋመ ዘይናቱ ከልብሶ ኣይክእልን እየ። ኣብ ሃገራዊ መንነተይ ዝመፀ ዓጋመ እንድሕር ኮይኑ ግን ዓጋመ። ስለዚ ዓጋመ ኣብ ህዝብና ኣትዩ ወይ ኣብ ኣተሓሳስባና ኣትዩ ክስዕስዕ ካ ክነፍቅደሉ ክነጣቕዓሉ ግባእና ድዩ? ኣይግባኣናን እዩ። ዓጋመ ኢልዎ ኸኢልና ነንሕድሕድና እቲ ሓደ ኸ ክምልስ ኣሎ ኤርትራዊ? ክምልስ ኣሎ ኣይኮነን፣ ኣይግባእን እዩ። መን እዩ ዝዛረቦ ዘሎ ቅድም? ተስፋጽዮን ካብ ተስፋጽዮን ተጸለለ ኣሎ ድዩ? እስላማይ ዓዲ ይብሉን ክሕረድ ኣለዎ፣ ክቆጨጭ ኣለዎ፣ እዚ ከምዚ ኣሎ ዝግል፣ እዚ ሕጂ ዓጋመ እዩ። ጥራሕ ንእስላማይ ዘይኮነ ኤርትራ ብምልእታ ህዝባ ኣጽኒትካ ካብ ወዲ 5 ዓመት ንታሕቲ ቀንጺልካ ነተን ኣዴታት ኤርትራውያን ወሊድካ ዓባይ ትግራይ ምምስራት ዝብል እኮ እዚ እኮ ናይ ኣቦታቶም እዩ። ስለዚ በዓል መለስ ዝለኣኽዎም በዓል ጠበቕ ወዲ ጠበቕ ተዛረብዎ። እዚ ሕጂ እንታይ ካ ክትብሎ? እዚ ሕጂ ምስ እስላማይ ናዕቢ ክፈጥር ገለ መለ ኖ፣ ዓጋመ እዩ። እቲ ሓሳብ ናቱ ዓጋመ እዩ። ስለዚ ዓጋመ ዝተዛረቦ ከዓ ንሕና እቲ ምልክታት ክንፈልጦ ኣለና። ብዛዕባ ዓጋመ እንተዘይኮይኑ ግን ኩሎም ምልክታት ናቶም እንዲ ነንሕድሕድ እዮም ክባልዑ ረኣይዎም ኢኹም ዳሕራይ እንታይ ከም ዝገብሩ ማለት እዩ። ምኽንያቱ ተገዚኡ ዝዛረብ ሰብ፣ ተዓሲቡ ዝዛረብ ሰብ ኣብ መጨረሻ ዕላማ ዝበሃል የብሉ። ዕስብነቱ ምስ ተወደአ ነንሕድሕድ እዮም ትሪኦም ኣለኻ። ተባሊዖም፣ ተባሊዖም፣ ተባሊዖም ፋሕፋሕ ኢልዎም ኣትይዎም። ገና ከዓ ካልእ ኣሎ። ኣብ ዝበፅሕዎ ነገር የለን። ግን ሃመማ ዝብልዎ ቦስ፣ ሃመማስ እንተወሓጥካሲ እንተዘይቀተለስ የቕሕረካ እዩ። ክትብል ኢኻ ትውዕል። ምኽንያቱ የቕሕረካ ስለ ዝኾነ። ስለዚ ከምዚ ዓይነት ረሳሕ ትግርኛ ዝዛረቡኻ ከየቕሕረና ንምባል እዩ። እቲ ምልክታት ናይዚኦም ግን ሓደ ካብቲ ዝብለኩም ዘለኹ እቲ ኣብ ሃይማኖት ጣልቃ ዝኣቱ ኤርትራዊ እሞ ከዓ ኣነ ደጋፊ ኣነ ተቃዋሚ ኢሉ ዝምልስ ኤርትራዊ ሓደ እቲ ምልክት ናይ ምንታይ እዩ? ድንቁርና። ጓል ይኹን ወዲ። ሃይማኖት ብዝኾነ ይኹን ዝጥንቀፍ ስለ ዘይኮነ። መስቀል ዝሓዘ ኣነ ቀሺ ኢለ ሳሎሞ ድያ ኣይሳሎሞን ክፈልጦ ኣለኒ። ሽኽ ኣሎ ኢለ ድያ ኣነ እሞ ንዓ ደዓ ግበረለይ ክብሎ ኖ። ሕጂ ብሽም ትግርኛ ተዛሪቦም፣ ብሽም ሃይማኖት ተዛሪቦም ኢልና ንሕና ደድሕሪኦም ኮይንስዕብ። እዚ ግን ሓደ እቲ ምልክታት ናይ ተጋሩ ሓደ ካብኦም እዚ ሳሚ ድገብሮ ደሎ ማለት ሳሚ ዓጋመ እዩ። ሃይለ ዓጋመ እዩ ዝበሃል ኣቦ ኣብ ኣስመራ ኣሎ። ሃይለ ዓጋመ ከምኣ ኢሉ ደዊልኩም ሃይለ ዓጋመ ብሎ ዝኾነ ሰብ ክወስደኩም እዩ። ሃይለ ዓጋመ ወዲ ዓጋመ ያባ ከሎ በቦኡን በዲኡን ወዲ ዓድዋ ማለት እዩ። ኣቦኡ ማለት እዩ። ኤርትራዊት እያ ኣዲኡ። ስለዚ እቲ ቀንዲ ግን ሃገራዊ መንነት ናይ ኣቦኡ ስለ ዝኾነ ኣብ ናይ ኣቦኡ ኣትዩ ምስቶም ትግራይ ተዓሲቡ ምስ ትግራይ ኮይኑ ከዓ እንታይ ዝጥቀመሉ ንሱ ሓደ ኣብ ሊብያ ዘሎ ኣሕዋትና፣ ተሸገሩ ኣሕዋትና ትግራዋይ ንመን ይክድንግፅ? ዝተዛረብ ተኮይኑ ሳሙኤል እውን ኣብ መንጎ የመንን ስዑድን ተጋሩ ይሕረዱ ኣለዉ። ደቂ ኣቦኻ ኣብኡ ይሕረዱ ኣለዉ። ንዖም ተዛረበሎም በልዎ። ስለዚ መንበቢ ክንከውን ኣለና ኤርትራውያን። ኣብዛ ኣቲና ስቕ ኢልካ ከምዚ ኢሉ፣ እዚ ከምዚ ኢሉ፣ እዚ ከምዚ ኢሉ፣ ዓጋመ፣ ዓጋመ፣ ዓጋመ። እዞም ናይ ሊብያ ዝዛረቡ ኩሎም ዓጋመ። እዞም ናይ ሊብያ ሕጂ ተማጻደቕቲ መሲሎም፣ ሃሎ ከመይ ኣለኻ? ኣብ ድሕሪ ገዝኦም እዩ ዘለዉ። እወ ንቕጥቀጥ ኣለና፣ ንህረም ኣለና፣ ሕጂ መጹና ኣለዉ፣ ዓቕልና ጸቢብና። እዚ እንታይ መናውራ ናይ ዓጋመ ዝለኣኽዎም እዩ። ኣብ ድሕሪ ገዝኦም ኣለዉ እምበር ኢንተርነት ዝጥቀም ኣብ እስር ቤት ኣሎ ኢልኩም ትኣምኑ? ቫይበር ዝጥቀም ኣብ እስር ቤት እናተሃርመ ኣሎ ኢልኩም ትኣምኑ? ኢንተርነት ኮይና ንብል ዘለና። ስለዚ ቁሩብ መንበብቲ ክንከውን ኣለና። እቶም ከምኡ ኢሎም ዝዛረቡ ሓደ ካብቲ ምልክታት ናይ ዓጋመ እዮም ኣብ ሊቭ ዝወፁ ማለት እዩ። ካልእ ኣውራጃነት ዝበሃል እውን ኣሎ። እዚኦም ኣውራጃ ከዓ ነቲ ኣውራጃ እንታይ ገብርዎ መስለኩም? ብካልእ ውድባት ኣምፂኦም ንዓባ ኣንሕናሲ ካባኻ ኢና፣ ደቂ ብሩህ ጸልማት ንበሃል፣ ደቂ ኣውራጃ ክስቶ ኢና፣ ደቂ ኣውራጃ ክስቶ ኢና፣ ደቂ ጸልማት ንበሃል፣ ደቂ ፀሓይ ብራቕ ንበሃል። እዚ ከዓ ነናቶም ኣስማት ኣለዎም። ኩሎም እዚኦም በዓል ውፉይ ዓጋመ፣ እቲ መደብ ናቶም ኣተሓሳስባ ዓጋመ፣ እዚ በዓል ሰልጠነ ትብልዎ ዓጋመ። ንኤሪትራውያን ኣምፂኦም ግን እዚኦም እንታይ ኢሉ የዛርብዎም? ክዕድመካ እየ እሞ ነዚ ኣምፂኻ ክትገልፀልና። ዓጋመ ብዛዕባ እንዳቦኻ ዓድም፣ ዓጋመ ብዛዕባ እንዳቦኻ መሓድር። ዓጋመ እኮ ኣብ 360 ተዓፂዩ ዘሎ እኮ እዩ። ዓዶም ገዲፎም ብዛዕባ ዓዲ ኣምሓራ ዝዛረቡ፣ ዓዶም ገዲፎም ብዛዕባ ሱዳን ዝዛረቡ፣ ዓዶም ገዲፎም ብዛዕባ ኤሪትራ ዝዛረቡ። እዚ ናይ ዓጋመ ምልክታት እዚ። ስለዚ ነዚኦም ክተቕልብሎም ዘለኩም ተቃወምቲ ኢና ብሉ፣ ተቃወምቲ ግን ኣይኮኑን። ተቃዋሚ እንድሕር ኮይኑ ኤርትራዊ ብምንታይ ተለልይዎ? ንሃገራዊ ረብሓ ከቐድም ኣሎ። ሃገራዊ ረብሓ ዘየቐድም ኤርትራ ተቃዋሚ የብላ፣ ደጋፊ የብላ። ትፈልጥዎ ክልቲኦም ሓደ እዮም። ንሃገራዊ ረብሓ ዘየቐድም እንድሕር ኮይኑ እዚ ደጋፊ ኣይኮነን፣ ተቃዋሚ ኸ ኣይኮነን። ኣብ ክልቲኡ የለን፣ ሓደ እዩ። ቅድም ኤርትራዊ እንድሕር ክብል ኮይኑ ንሃገራዊ ረብሓ ክቐድም ኣሎ ኣብ ኩሉና ማለት እዩ። ዋላ ኤርትራውያን ከለኹም ቤት ፅሕፈት ሪኢኹም ዘይትፈልጡ፣ ቤት ፅሕፈት ሪኢኹም ዘይትፈልጣ፣ ኣብዚ መፂኹም ሕሉፋት ክትመለስሉ፣ ዋላ ነቶም ትሕቲ ሃገራውነት ኣተሓሳስባ ዘለዎም ንዕኦም መመሊስካ ክንዲ ዝደኸመ ምሕጋዝ፣ ክንዲ ዝሰነፈ ኣጆኻ ምባል፣ መመሊስካ ደፊእኻ ምፅዳፍ ኣሎ። እዚ ሃገራውነት ኣይኮነን። መጀመርያ ሃገራዊ ክትከውን እንድሕር ኮንካ ክብርታት ሃገር ክትፈልጥ ኣለካ። ንዝደኸመ ሓውኻ ኣይድርብን፣ ንዝተጋገየ ሓውኻ ምእራም እምበር ኣይትጉሕፎን ኢኻ። ኩሎም ደቂ ሃገር እዮም። ኣቦን ኣደን ከፊሎምና ኣለና ኢና። ኩላህና ሓው ሓብቲ ከፊልና ኣለና ኢና። ንዝተጋገየ ኤርትራዊ ግን ከመይ ጌርና ንፈልዮ ካብቶም ዓጋመ እንድሕር ኮይኑ፣ እዚ ቅድም እዚ ኣይዲዮሎጂ ናይ ዓጋመ እዚ ክንፈልጦ ኣለና። ኤርትራዊ እንድሕር ኮይኑ ቋም ዳ እምበር ኣብ ኣውራጃው ዝኣምን ኤርትራዊ ተሎ፣ ኤርትራዊ ኣይኮነን። ኣውራጃ ኢሉ ዝኣምን ኤርትራዊ የብልና። ምልክታት ናይ ዓጋመ እዚ። ሕጂ እንድሕር ደሊኹም ቀሪብና ኢና፣ እንታይ ደኣ ሕጂ ተሪፍና ዘሎ? ነዞም ሓማሴን ዝበሃሉ ኣፅድፍ ኣቢልና ሰራያን ኦኮሎግዛይን እቲኦም ቀንዲ ኣሕዋትና እዮም፣ እቲኦም ካ ደቂ ሓትነና እዮም። ከምዚ ኢሉ ዝዛረብ ኤርትራዊ ኣሎ ኢልኩም ትሓስቡ? ተጋርዮም። እዋ ኣጆኻ ናትና፣ ኣጆኻ ናትና፣ እወ ከምዚ እንዲኻ እስኻ ሓቅኻ ምሳኻ ኣለና። 90,000 ህዝቢ ኤርትራ ክስጎ ከሎ ግን ወዲ ኦኮሎግዛይ ተሪፉ ድዩ? ወዲ ሰራያ ተሪፉ ድዩ? ክትፈልጥዎ ዘለኩም ኤርትራ ክንፈልጦ ዘለና። ጸላኢ ንኹሉ ሰብ ኣልማማ እዩ ዝቐትል። ትማሊ ወራር ሳሳይ ወራር እዚ ኩሉ ዝነበረ እስኺ ሰራይ እስኺ ኦኮሎግዛይ ኢላ ተገደፈት ኣደላ ድያ? ኩላ ብሳንጃ ተቆሪጻ። ኩሎም ብናፓል ክዓዶም ተቓጺሉ። ነዚ ዘይፈልጥ ኤርትራዊ ኣሎ። ንኦኮሎግዛይ ድምሕር ዝቐርብ ስለ ዝኾነ ንትግራይ ሲ፣ እዎ፣ እሞ ባድመን ከባቢኣን ዘሎስ ንትግራይ ስለ ዝቐርብ ሲ፣ ተጋሩ ኣሕዋትና እዮም። ሑመራን ከባቢኣን ሲ እሞ ንዓዲ ኣምሓራ ስለ ዝቐርብ ሲ፣ ዓዲ ኣምሓራ ኣምሓሪ ኢና። ንሱዳን ስለ ንቐርብ ሱዳናውያን ኣይኮነን። ከመይ ጌርካ ዘይከውን? ኣብዚ ንጹር ራእይ ክህልወና ዘሎ ኩሉ ኤርትራዊ ዝበሃል ሓደ መጀመርያ መሰረታዊ ዕላማ ንሃገራዊ ረብሓ ዘይውክል ደጋፊ ይኹን ተቃዋሚ ኤርትራዊ የብልና። እዚ ረብሓታት እዚ ኸዓ ብምንታይ እዩ ዝምዘን እንተኢልና፣ ቅድም ቀዳድም ናይ ኣተሓሳስባ ፍልልይ ምስ ዝኾነ ሰብ ክህልወ ንኽእል እያ። ኣይኮነን ዶ ምስዚኦም ዳውን ዳውን ንብሉስ ዋላ ሃገራውያን ኣለዉ ዘይንራኸብ ኣተሓሳስባና። ኣንነት ዘብዝሑ፣ ኣንነት ዘብዝሓ፣ ዝኾነ ዘይከውን ስቕ ኢሎም ዑዕ ድብሉ፣ ዑዕ ድብላ። ኣነ ከምኡ ይኮንኩን እንድሕር ክብል ኮይነ ኣነ ስኻኻ ከምኡ ኢኻ ብልኒ ንዓይ ማለት እዩ። ስለዚ ተፈላሊና ደብዚ እዎ ባስታ። ኣነ ግን ኣይቅየሞን እየ። ኣተሓሳስባና እዩ ተፈልዩ እምበር ንሕና ኣነ ንሱን ግን ደራኽበና ሃገራዊ መንነት ኣሎ። ሃገራዊ መንነትና፣ ሃገራዊ ታሪኽና፣ ሃገራዊ ባህልና፣ ሃገራዊ ሃይማኖትና፣ እዚ ኩሉ እዚ ባህልታትና እዚ ሓደ ደራኽበና ኣሎ። ነዚ ክብሪ እዚ ከዓ ባዕልና ኢና ክንዕቅቦ ዘለና። ነዚ ደይዕቅብ፣ ነዚ ደይኽብር ግን ኣይናትናን። ሓደ ካብቲ መለለይ ናይቶም ዓጋመ ንብሎ ዘለና ማለት እዩ። ኩሉ ግዜ እቲ ከምዚ ዓይነት ዘርእየና ሰብ፣ እቲ ናይ ኣውራጃነት ዘርእየና፣ እዚ ናይ ዓዳውነት ዘርእየና፣ እዚ ሃገራዊ ከይመስለኩም። ኣብ ትግራይ ዝተቐመጠ፣ ኣብ ኤርትራ ዝተቐመጠ ትግራዋይ፣ ኣብቲ ዶብ ዝቕመጥ ትግራዋይ፣ ኣተሓሳስባ ናይ ትግራይ ወይ መበቆል ናይ ትግራይ ዘለዎ፣ መወለድ ናይ ትግራይ ዘለዎ፣ ብትግራይ ዝተዓሰበ፣ እዚኦም ኩሎም ዋላ እቲ ኣተሓሳስባኦም ናይ ትግራይ እንድሕር ኮይኖም እዚኦም ተጋሩ እዮም። ትግራዋይ ሓወይ ዝብለኒ እንድሕር ኮይኑ ተመን ሓወይ ማለት ኮይኑ። ምኽንያቱ ተመን ንዝኾነ እዩ ዝነክስ፣ ኣብ ቅድሚኡ ዝጸንሖ ንላም ነክስ፣ ንጤል ነክስ፣ ንሰብ ነክስ፣ ንዝረኸቦ። ትግራዋይ ማለት ካ ከምኡ እዩ። ንኤርትራዊ ንዝኾነ ኤርትራዊ እዩ ዝነክስ። ስኻስ ካባና ትውለድ ኢኻ፣ ዶብና ኢኻ። ስኽስ ትውለድ ኢኻ፣ ካባኺ ዶብና ዝበሃል ኣሎ ድዩ? እቶም ባዕልና ዘዕበናዮም ጓሶትና፣ እቶም ባዕልና ዘዕበናዮም ሓረስቶት ርባዕና፣ እተን ባዕልና ዘዕበናየን ጠሓንቲ ናይ ገዛና ዝነበራ ደይኮንን። እዚ ወራር ምስ መጸ ንኩሎም ንሳቶም ሰሪቖምና ንዓና። ስለዚ ሲ ትግራዋይ መን ዘመድ ኣለዎ? ባዕልና ዘመርዓናዮም፣ ባዕልና ሓዳር ዘውፃናዮም፣ ባዕልና ቁም ነገር ግበሩ ዝበልናዮም፣ ባዕልና ዝብፃሕ ደብፃሕናዮም፣ ባዕልና ትግርኛ ከም ዝዛረቡ ዝገበርናዮም፣ ባዕልና ስረ ዘዕጠቕናዮም ካብ ህዝባዊ ግንባር ንላዕሊ ከሎ ድዩ? ህዝባዊ ግንባር ስረ ኣዕጢቖም ኮይኑ ተጋሩ ትግርኛ ብመን ይዛረብ ብዘየገድስ ኣፅዋር ዘይኮነ ስረ ኣዕጢቖም ዝበሎ መንግስቲ ሃይለማርያም እኮ። ስለዚ ንሕና ንትግራዋይ እሱ ጥራሕ ዝርኢ ሰብ ኣሎ። ብምሉኡ እዚ ኣብዚ ከባቢ ባድመ ዝነበረ ህዝብና ንወያነ ዕጥቅን ስንቅን ኮይንዎ። እንጀራ ኳደረ እንዳበለት ወያነ ትልምን እያ ነይራ። ዕጥቂ ትፈልጥ፣ ስንቂ ትፈልጥ። ኩሉ ግዝ እንታይ እዩ? እቲ ዘሎ ኤርትራዊ ዘይ ትግርኛ ዝዛረቡ እዮም፣ ይመሳሰሉ እዮም፣ ኣሕዋትና እዮም፣ ካብ ደርጊ ዝኸፍእ ዶ ክህሉ ኢሉ። ድሓር ምስዚ መንግስቲ ናትና ኸዓ ርክብ ኣለዎም። ስለዚ ንሕና እንታይ ንግበር? ንሓግዞም። እንጀራ ኳደረ፣ እቲ ሓደ ጠስሚ፣ እቲ ሓደ ጤል፣ እቲ ሓደ ብዕራይ፣ እቲ ሓደ ላም። ብኸምዚ ገይራ እያ ትግራይ ተሰቒላ፣ ተሰቒላ ስጋዕ ሽረ በጺሓ። ድሕሪኡ ስረ ምስ ዓጠቐት ኣብ ኣዲስ ኣበባ ምስ ኣብጻሕናያ ኸዓ እታ ናይ ኣቦታቶም ናይ በዓል ራእሲ ወልደ ሚካኤል ጥልመት ናይ በዓል ኣሉላ መጽያ ትኽ ኢላ። ስለዚ ስኒ ትግራዋይ ኣሚነ ሃገረይ በቲነ ምስ ህዝበይ ተባኢሰ ኣነ ሰላም ክነብር እየ ድብል ትግራዋይ ኤርትራዊ ኣሎ ኢልኩም ትሓስቡ? ኣይኮነን። ካብቲ ምልክታት ግን ኣውራጃነት ኣትዮም ዝፈላለዩ ብምልኦም ድሕሪኹም በቲ ላሃጅኦም ፍለጥዎም። ኣንታ ኣነ ከመይ ኢለ ኣብዚ እዝነይ ድዩ ቺፕስ ኣለኒ ኮይኑ? ከተንፍሱ ከለዉ እቶም ተጋሩ ኣነ ፈልጦም። ናይ ብሓቂ ኣነ ቀልዓለም ከይመስለኩም። ዝኾነ ትግራዋይ ከተንፍስ ከሎ ፈልጦም። ገና ከይተዛረበ። ኩሎም እዞም ዝዛረቡ ሲ እንታይ እቲ ኣተሓሳስብኦም፣ እንታይ ኩሉ ናይ ዓጋመ ስራሕ። ኩሉ ተልእኾ ናይ ዓጋመ። ንኤሪትራውያን ሰላም ከይንህቦም። ኣብ ምንታይ ኣብዚ? ሕጂ እቲ ጽቡቕ ነገር ናይ ትግራይ እንታይ እዩ? ትግራዋይ ሓዉ እንዳመተ ኣይዛረብን። ዓዱ እንዳጠፍአ ብዛዕባ ዓዱ ኣይዛረብን ትግራዋይ። ምኽንያቱ ብሃይለ ስላሴ፣ ብመንግስቱ ሃይለማርያም ክግዝኡ ከለዉ ተጋሩ ዕድሚኦም ምሉእ ስልጣን ዝበሃል ሪኦም ኣይፈልጡን እዮም። ርገጹ እዮም ነይሮም። እንታይ ትደርግጾም ዘሎ? ብዛዕባኦም ኣይፈልጡን እዮም። እንታይ ደኣ? ብዛዕባ ናይ ካልእ ዓዲ እዮም ዝዛረቡ። ኣብ ኢዶም ዘሎ ገንዘብ ኣይፈልጡን እዮም፣ እንጌራ ኣይፈልጡን እዮም ተጋሩ። ናይ ካልእ እዮም ዘንባህቑ። ከምዚ ኢልካ ምንባሃቕ ናይ ትግራይ እዚ ባህሪ ናቶም። ሕጂ ትግራይ ደሎ ሰብ ድመስሎ ኣሎ። ትግራይ እኮ ትጠፍእ እያ እኮ ደላ። ደይፈልጦ ኮይኑ ትግራዋይ ይርድኦን እምበር፣ ከምዚ ሓሙኸሽቲ እንዳበነነት፣ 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 እንዳበነነት ትጠፍእ እኮ እያ ደላ እታ ትግራይ። ትግራዋይ ዝርድኦ ግን ኣይመስለኩምን እዩ። ዋላ እቶም ኣቦታቶም ንሕና ተጋዲልና ኢና ዝብሉ ካብ ኣዲስ ኣበባ መፍትሕ ከይተገብሮ ገዝኦም፣ ደይተነጸፈ ዓራቶም፣ ሳምሰናይት ናቶም ደይተላዕለ፣ ብህድማ ስጋብ ኣብዛ ዝረኣኹማ ሆቴል 360 ስጋዕ ድዕሸጉ ዝኾነ ትግራዋይ ዝፈልጥ የለን። እንተ ኣነ ፖለቲካ እየ ዝበሃል 40 ዓመት ተጋዲለ ድብል ትግራዋይ ኣይፈልጥን እዩ። ሕጂ ኸዓ ተጋሩ እንድሕር ሪእኹሞም ሬሳ እንድሕር ኣሎ ናይ ትግራይ ምንታይ ኢኻ ትፈልጦ? ሬሳ ናቶም ኣይወስዱን እዮም። ኣብዚ ሓዊ ቃጸል፣ ኣብዚ ኤውሮጳ እየ ዝብለኩም ዘለኹ። ትግራዋይ ንሓዉ ኣየኽብር፣ ንዓዱ ኣየኽብር፣ ነዲኡ ኣየኽብር፣ ነቦኡ ኣየኽብር። ትግራዋይ ነዲኡ ደዊሉ ቴሌፎን ሕዋላ ከምዚ ናትና ዝሰድድ የለ። ከመይ ኣለኺ ኣደይ ድብል የለ፣ ከመይ ኣለኻ ኣቦይ ድብል የለ። ሓደ ኣቦኡ ኸ ኣይፈልጦን እዩ። ኣይፈልጥን እዩ ኣቦኡ። ትግራዋይ ኣቦኡ ዝፈልጥ ዋላ ካብዞም ዓበይቲ ኣቦኦም ኣይፈልጥን እዮም። ኣነ ይፈልጥ እየ ድብለኒ ትግራዋይ እንተሎ ማይክ ክበካ ክእል እየ። ኣነ ኣቦይ ኦሪጂናል እዩ። ክስቶ ክስቶ በሃል ብዕለት ክንድዚ ተመሪዖም፣ ከምዚ ዓመተ ምህረት ተመሪዖም፣ ኣነ ኣቦይን ኣደይን ሰብ ሓዳር እዮም ዝብለኒ የለን። በቲ ዳሕረዋይ ሰብኣይ ኣዲኡ እዩ ዝጽዋዕ ትግራዋይ። ብዳሕረዋይ ሰብኣይ ኣዲኡ ኩሎም እንተሪኦምዎም ኦሪጂናል ሽም የለን። በዓል ስብሓት ነጋ፣ ስብሓት ነጋ ከይመስለኩም ስሞም። ነናቶም ትግራዋይ፣ ኣደ ትግራወይቲ በቲ ዳሕረዋይ ሰብኣይ እያ ትጽውዖ ንወዳ። መበል ሓሙሻይ ክኸውን ይኽእል፣ መበል ሻድሻይ ክኸውን ይኽእል፣ መበል ሻውዓይ ክኸውን ይኽእል። ኦሪጂናል ትግራዋይ ኣቦኡ ዝፈልጦ በዓል ሓዳር ቆሪቦም ሰጊዶም እዚ ኣቦይ ድብል ትግራዋይ ግን የለን። ከምዚ ናትና ከይመስለኩም ዘይትፈልጥዎም እንተኾንኩም ክነፍልጠኩም ኢለ። ትግራዋይ ካብ ብመሰረቱ እሱ እንታይ እዩ? ከም ዝተወልደ ይወለድ ቆልዓ ብል። ሓደ ሰብኣይ 50 ቆልዓ ወልድ። ብዝኸዶ ዓዲ መን ዕብዮ? ከም ለዓበየ ለዕበ። ክዳን ዘይብሉ፣ ጫማ ዘይብሉ፣ ብኸምኡ ኢሉ ዓቢ ትግራዋይ። ዓብዪ ዓብዪ ቆሎ በሊዑ በላሊዑ ኻ ከምዛ ዝረኣኹማ ከቢብ ርእሲ፣ ከምዚኣ ከምዚኣ እንዳበለኻ ከምዛ ዝረኣኹማ እከይ ተግባር ሒዙ ወፍር። ሽዑ ኣዲኡ ክሰድድ ናይ ኣደ ፍቕሪ ዘይብሉ፣ እንታይ ገይርሃሉ? 20 ቆልዓ ወሊዳ እንታይ ገይርሃሉ? ኣይትፈልጦን እያ። ክብሪ ዝበሃል ኣይሃበቶን። ነደ ደዊሉ ትግራዋይ ኣደይ መዓረይ ኣነሲ ወርሓዊ ደሞዝ ገይረልኪ ኣለኹ፣ ኣቦይ መዓረይ ወርሓዊ ደሞዝ ገይረልካ ኣለኹ ዝብል ትግራዋይ ትረኽቡ? የለን። ስለዚ እዚኦም ብመሰረቱ እንታይ እዮም ድሕሪ ምኖም ሓለይቲ ናይ ትግራይ መሲሎም ከይኮኑ። ንሕና ንጠፍእ ኣለና እሞ ከምቲ ናትና ከምቲ መለስ ዝበሎ ተተሓሒዝና ንጥፋእ እዩ። እምበር ንምዕባለ ትግራይ ደልዮም ወይ ምዕባለ ትግራይ ክትምዕብል ገለ ከምኡ ዝበሃል የለን። ትግራዋይ ቀዳማይ ንህዝቡ ኣይፈልጥ፣ ንህዝቡ ኣየኽብር፣ ነዲኡ ኣየኽብር፣ ነቦኡ ኣየኽብር፣ ባህሉ ኣየኽብር። ኩሉ ናይ ትግራይ ባህሪ እንድሕር ትፈልጡ ኮንኩም ብደቂቕ ትግራዋይ ማለት ቃል ብቃሉ ከም ምንባር ኢሉ ዝተነብረ ከም ምፍጣር ኢሉ ዝተፈጥረ ሕብረተሰብ እዩ። ባህሊ ዝበሃል የብሉን ሓደ። ኣነ ባህሊ ናይ ትግራይ ከምዚ ኣለኒ፣ ኣነ ከምዚ እየ፣ ኣነ ከምዚ እየ፣ ኣነ ከምዚ እየ። ምሳና ዘለዉ ተጋሩ እመን ክሓድ ኣደይ ካባይ ኣይትደልን እያ ብሎ። ኣዲኡ እኮ ትልምን እያ ደላ። ኣዲኡ እኮ ኣዛብእ እዮም ዝበልዕዋ ሰሪ መንበሪ የለን። ስኾላ ኣነ እንታይ ገይራትለይ ኣነ ከም ምዕባይ ዓብ። እዚ ናይ ትግራይ ባህሊ እዩ። ሓቆም ከ ኣቦኦም ኣቦ ይብሎምን ሓቂ ዲሓሽን። ኣነ ትግራዋይ ኣቦ የለን ኢሉ በቦኡ ዝፅዋዕ የለን። ንምንታይ እዮም ኣብ ዝኸድዎ ዓዲ ሽም ዝቕይሩ? ኣብ ዓዲ ዓረብ ተኸይዳ ሓጃ ትፅዋዕ። እንድሕር ኤውሮጳ ተሰዲዳ ሄለን ትበሃል። ሄለን መለስ ክትከውን እያ። ሄለን ትበሃል። ሽም ናታ ግን ካሊእ እዩ። ኣቦኣ መለስ ኢላ ትፅዋዕ ወይ ከዓ ኣቦኣ ከዓ ነቲ ዝፈተወታ ልዕል ብላ ኣብቲ ጎረቤታ ዘሎ ምስላ ትፅዋዕ። ብኸምኡ እዩ እቲ ናይ ትግራይ። ሕጂ ኣነ ነዚ ፀሊአዮም ገለመለ፣ እዚ ሓቀኛ ታሪክ ናይ ትግራይ ሰነድ እዩ። ኣነ ትግራዋይ ከምዚ እየ ፈልጥ እየ፣ እዚ ገለመታት ገለገለ። ኖ። ኩሉ እዚ ፌክ ዝኾነ ኣስማት ናቶም ካብ ኦሪት ዘፍጥረት እንድሕር ሪኢኹም፣ ዋላ እቶም ነገስታት ናትና ድብልኹም፣ እቶም ነገስታት ኣስማቶም እሱ ይኮነ፣ ካልእ ኣስማቶም። ሃይለ ስላሴ፣ ሃይለ ስላሴ ዝመስሎ ሰብ ኣሎ። ተፈሪ ነጋ ይበሃል። ተፈሪ ነጋ ፍለጥ ኣብ ዓለም። ሃይለ ስላሴ ዝብል ባዕሉ ዘጠመቖ እዩ። መለስ ዜናዊ ትብሉ፣ ለገሰ እዩ ዝበሃል። እዚ ብምንታይ ይፅውዕ እንድሕር ትግራዋይ ሽሙ የለን፣ ኦሪጂናል ሽሙ ኣይፈልጥ ማለት እዩ። ትግራዋይ ካብ ብመሰረቱ ሓደ እንታይ እዩ? ኣቦኡ ኦሪጂናል ኣይፈልጥን እዩ። ስለዚ በቦ ኣይፅዋዕን እዩ። ኣስማት ናቱ ኦሪጂናል ኣይፈልጦን እዩ። ኩሎም እዚኦም እንድሕር ሪኢኹሞም፣ ዋላ እቶም ሓለፍቲ እንድሕር ሪኢኹሞም፣ ሓየሎም ኣርኣያ ብሎ፣ ሓየሎም ኣይኮነን፣ ሓዱሽ ኣርኣያ። ናቶም ብናቶም ኦሪጂናል ሽም ኣይፅውዕን ትግራዋይ። ከምዚ ናትና ኢሳያስ ኣፈወርቂ፣ ኢሳያስ ኣፈወርቂ ኖ፣ ከምኡ ኣብ ትግራይ ኣይትረክብን እያ። ኣብኡ ከምኡ ኣይትረክብን። ዋላ እቶም ነገስታት ናይ ዓድዋ ዝበሃሉ ነበሩ፣ ኩሎም። ስለዚ እዚ ናይ ትግራዋይ ባህሪ ጠፊኡኩም፣ ንሕና እቲ መለለይ ናትና ከዓ እንታይ እዮም ዝገብሩ ኣብዚ? ኣነ ኤርትራዊ፣ ኣነ ኤርትራዊ፣ ኣነ ኤርትራዊ፣ ኤርትራዊ ዕድም ኣለኹ። ሓደ ትማሊ ክልተ ዓጋመ ዓዲሙ፣ ከተንፍሱ ከሎ ስለ ዝሰማዕኹም እየ ዓዲሙ። እዚ ድዕድሞም ዘሎ እንታይ ይብሎም መስለኩም? እዚ ሃይለንቻል እዩ ዝበሃል፣ እዚ ሃውስ ትግራይ ዶ ገለ መለ ሃይለንቻል እዩ ዝበሃል። ሃይለንቻል ክልተ ተጋሩ ዓዲሙ። እቲ ሓደ ኣፍልጦ ዘለዎ በዚ ናይ ጸሮና በቲ ከባቢ ትግራዋይ እዩ። እቲ ሓደ ካ ጭል ዝበለ ትግራይ፣ ሃመይ ካ እታ ስሮ ንሕና እኮ ስሩ ዘይስኺልካ እዩ ግዜ ምፅእዎ እዩ እምበይ ብስሩ ስኺልካ እቲ ህግደፍ ዝገብርሎ እኮ ብስሩ እኮ ኣየዋፅን። እዚ ከምቲ ናይ ኣዲኡ ናይ ኣቡኡ ዛረብ። እቲ ሓደ ከዓ ሓዋዊሱ ካብቲ ናትና ተጠንቂቑ ተጠንቂቑ ዛረብ። 16 ዓድታት እኒአዋ። ስለዚ ሕዚ ላብ ትግራይ እየን በፂሐን። ተጋዳላይ መለስ ብልበሎማ። ተጋዳላይ መለስ ብልበሎ። ተጋዳላይ ኢሉ ኣነ ኤርትራዊ ተጋዳላይ ድዩ መለስ? ኤርትራዊ ከምኡ ኢሉ ተጋዳላይ ብሎ። ሕጂ ሓደ ካብቲ ድሳቶም ካብ ሃመም ሓኸለ ዝበሃል ቆብ ክተብሎ ኣለካ። ተጋዳላይ ኣይኮነን መለስ። መን እዩ ተጋዳላይ? ኣነ ኤርትራዊ ተጋዳላይ ኢለ ንመለስ ጽዋዕን ተጋዳላይ ኢለ ጽዋዕ ትግራዋይ እዩ እምበር ኤርትራዊ ኣይኮነን። ኣበየናይ ተጋዲሉ? ባዕላቶም ዘይተጋደለ፣ ባዕላቶም ተጋዲሉ ክብሉ። ባዕላቶም ግን እንታይ ትግራዋይ እንድሕር ኮይኑ ብኡ ኢኻ ተለልዮ። ካብቲ ሃመም ሓኸለ ቆብ ክተብል ኣለካ። ነመስግኖ ንመንግስቲ ትግራይ። ኣብ ትግራይ መንግስቲ ኣሎ። ባዕሎም ትግራዋይ ምዃኑ እዩ ንገልጸልካ ሕጂ። ሕዚ ነተን ዓድታትና ኣይጠንቀፎን፣ ሻዕብያ ግን ፋሕፋሕ ኣቢሉ በታቲንና። እዚ ርኣይ ሕጂ ካብቲ ምልክታት ናይ ዓጋመ። ከምዚን ወዲ ከምዚን ንሕና ኩሉ ግዜ ክንፈልጦ ዘለና፣ ክነንብቦ ዘለና፣ ካብታ ኣዘራርባ ኩሎም እቶም ሜድያታት ዝዛረቡ ካብ ሓደ ክልተ ኢለ ኣነ ኣስማት ጸዊዐልኩም፣ ወላ ክትሕዝዎም ኣይትኽእሉን ኢኹም እንተነገርኩኹም፣ ግን ሓደ ክልተ ከምዚ ድበልኩኹም ነንሕድሕዲኡ ነዚ ህዝቢ ኤርትራ ኢንተርቪው እንዳገበሩ ነቲ ሓደ ኣነ ሰልጠነ ይብለካ፣ እቲ ሓደ ብሩህ መጻኢ ኣነ በየነ እየ ይብለካ፣ እቲ ሓደ ከዓ ንኽስቶ እየ። እዚኦም ኩሎም እንታይ እዮም? ኩሎም እዚኦም ድሕር ሪኹም ኩሎም ዓጋመ። ኣነ ዓጋመ ኣይኮንኩን ኤርትራዊ እየ በለኒ። ካብ ዓወት ሻውሽ ኣትሒዝኩም ኩላኹም፣ ዋላ ካልእ ዋላ ካልእ ዋላ ኩልኹም እንተገደደ እንተገደደ ወይ ኣዴኹም ወይ ኣባሓጎኹም ኣብኡ ኢኹም። ብደቂቕ ከዓ ስለ ንፈልጠኩም ብዶኩሜንት። ስለዚ ዋላ ብገጽኩምን በዘራርባኹም ጥራሕ ዘይኮነ ብስነ ሓሳብኩም ዋላ ብመንነትኩም ንፈልጠኩም። ስለዚ ኣብዚ ንኩሉ ሰብ ክርድኦ ግን እቲ እንታይ ብኸመይ ነለልዮም ድብል ንዓጋመ ሓደ ካብቲ ዝጥቀምሉ ኣግኣዛዊ፣ ሃይማኖታዊ፣ ኣውራጃዊ፣ ተማጻዳቒ ኸኣ። ምምጽዳቕ ዝበሃል ኣብ ኤርትራ ኣይሰርሕን እዩ። ሓቲና፣ ወሊድና፣ ተዋሊድና እንዲና፣ ከምዚ እንዲና፣ ከምዚ እንዲና፣ ኣሕዋት እንዲና፣ ሓደ ኣካል፣ ሓደ ሃይማኖት፣ ሓደ ባህሊ፣ ደይ ከምዚ ኮይንና ኢና እምበር ኣሕዋት ኢና። ኣብ ኤሪትራ፣ ኣብ ትግራይ ከይደ፣ ኣነ እኮ ከም ድልየተይ እየ ድነብር። ኣብ ትግራይ መን እዩ ከም ድልየትካ ደንብረካ? ንመን ኢኻ ዓይኑ ክተንቁሮ? ትግራዋይሲ ንዓኻ ከም ድልየትካ ከንብረካ? ነቦታትካ የንብሮምን፣ ነዴታትካ የንብረን። መን እዩ ደንብረካ? ካብ ሽመልባ ወፂኤሲ ከም ድልየት ሰሪሐ እዩ ድነብር። እዚ ናይ ምስጢር ናይ ዓጋመ እዩ። ኣብኡ ከም ድልየቶም እዮም ዝነብሩ። ንሕና እኳ ከምዚ ኢና ንገብር፣ ኣብኡ ከም ድልየቱ ነብር። ሕጂ ተጋዳላይ ተምሃራይ ክመጽእ ኣለዎ። እዚ ምልክታት ናይ ዓጋመ ኩሉ። ሕጂ ሓንቲ ክተስምሩላ ዘለኩም፣ ግዜና ኣብ ዘይከውን መታን ከይንሕልፎ እዩ። እዚ ናይ ሶሻል ሜድያ መራኸቢ እምበር መዕነውን መጸገንን ኣይኮነን። ንትግራዋይ ከምኡ እዩ ዝመስሎ። ዝዕንው እንተዝኾነ መጀመርያ ክጅምር 2009 ምዕነው። በዚኦም ዝዓኑ ግን የለን። ንዓንዎ እምበር ኣይዕንውን እዮም። ሕጂ ኩሎም እንድሕር ሪኦሞም እዚኦም ናይ ሃይማኖታውያን፣ ኣጋእዝያውያን፣ እዞም ኣውራጃውያን ነንሕድሕድዮም ባዕሎም እዮም ዝባልዑ። ብምንታይ እዮም ከድባልዑ? ናይ ረብሓ እዮም፣ ብገንዘብ። ጠበቕ ምስ መን እዛረብ? ምስ ሓደ ኣፍ ጋህታፍ ገለዶ ገለዶ፣ ምስ ሓደ ገለዶ፣ ምስ ሓደ ገለዶ፣ ምስ ሓደ ገለዶ፣ ምንታይ ይሰሓቡ? ብገንዘብ እዮም። ስለዚ እዚኦም ናይ ገንዘብ ኤርትራውያን ሓደ ክልተ ኣተሓሳስባ ናይ ትግራይ ዘለዎ ዕስብነት ኣሎ። ካልእ ምናልባት ኣብ ኤርትራ 50 ዓመት፣ 60 ዓመት ተቐመጠ ኤርትራዊ እኮ እዩ ድብልዎ። ግን እንድሕር ቁጽር ኣቢልካ እንተሳደ እንተሳቦ ንዓድዋ ገጽካ ኢኻ ተስግሮም፣ ንተንቤን ገጽካ ኢኻ ተስግሮም። እዚኦም ሕጂ ኩሉ ግዜ ብኸምዚ እቶም ኣብ ላይፍ ዝወጹ ዘለዉ ብፍላይ መነ መን እዮም፣ እንታይ ይመስሉ፣ እንታይ ይገብሩ ኣይጠፍኣናን። ስለ ሃይማኖት ኤርትራ ዝጸርፍ ኣስላማይ ክስታናይ ኢሉ እዚ ናትና ኣይኮነን፣ ክትፈልጥዎ ዘለኩም። ስለ ውራጃ ድማጻደቕ ናትና ኣይኮነን። ስለ ኣሕዋትና ገለመለ ስለ መንነት ዝማጻደቕ ናትና ኣይኮነን። ዋላ ተቃዋሚ ኹን ሃገራዊ ረብሓ ቅድም ክቕድም ኣለዎ። ሃገራዊ ረብሓ ዘይቀድም ደጋፊ ይኹን ተቃዋሚ ኩሉ ዝሓሱ። ቅድም ቀዳድም ኤርትራዊ ክትከውን ሓውኻ ኣፍቅር። ሃገርካ ኣኽብር፣ ታሪኽካ ኣኽብር፣ ባህልኻ ኣኽብር፣ ሃይማኖትካ ኣኽብር። ንዝደኸመ ኤርትራዊ ከዓ ሓግዞ። ንሕና እዚ ደጋፊ ተቃዋሚ ኢልካ ሕሉፍ ሃገራዊ ምምሳል ኣነ ኣይፈቱን እየ፣ ካብ ፍጥረት ናተይ። ሕሉፍ ሃገራዊ የብልናን ኣብዚ። እዚ ኢልካ ኣፍካ ደድ መጸካ ንሃገራውያን ጸሪፍካ፣ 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 ኖ። እዚ ሕሉፍ ሃገራዊ ምዃን ኣይኮነን። ንዝደኸሙ ኣሕዋትና በተሓሳስባ ክንድግፎም። ክጸድፉ ንዝደለዩ ክንመልሶም፣ መሽና ኣይኮንናን ነጽድፎም። እቲ እሶም ዝገብርዎ ንሕና ንገብሮ ኢና። እቶም ሃገራውያን ንበሃል። ኤምባሲ ዘይትፈልጥ፣ ውዳበ ዘይብልካ፣ ኣነ ወዲ ህግደፍ ጻዕዳ፣ ኣነ ጓል ህግደፍ ጻዕዳ፣ ኣነ ወዲ ህግደፍ ጻዕዳ፣ ኣባልነት ካርድ ናይ ህግደፍ ኣውፅእ እንተትበሃሉ፣ እንተትበሃላ፣ ብላሽ። ብኣፍካ እዩ። ሕጂ ብኣፍካ ምምዳር ካብቶም ተቃወምቲ ኢና ኢሎም ዝዛረቡ ድፈሊ ሕማም የለን። ስለዚ ሓደ ዓይነት ጉድለት ስለ ዘለና፣ ጉድለትና ተኣራሪምና ነንሕድሕድና እንታይ እዩ ነቲ ዝተረፈና እናመላእና፣ እናመላእና፣ እናመላእና ኣብዚ 2020 ነንሕድሕድና ክንበኣስ የብልናን። ጥራይ ጸላእትና ክነለሊ ኣለና። ነንሕድሕድና ክንበኣስ ኣይግባኣናን እዩ። ዝኾነ ኤርትራዊ ኣነ ተቃዋሚ እየ፣ ሸሞንተ ቀርኒ ዘለዎ የድብል፣ ናተይ መርገጺ እዩ። ይዓድመና ኣነ ገዝኡ ከደ። ኣነ ሰፍ እንዳ ዓጋመ ጥራሕ ደይ ከይድ ኣነ። እንዳ ዓጋመ ብኬሪ ሻሃ ናቶም ኣይሰትን ኣነ። እንታይ ከም ዝገብሩኒ ስለ ዝፈልጥ ማለት እዩ። ስለዚ ኩላህና ከዓ ንሕና ክንፈልጦ ዘለና ሓደ ኣብ ሃይማኖትና ፍቕሪ እምበር ጽልኢ የለን። ንሃይማኖትና ዝዋራዘ ሰብ ዓጋመ እምበር ኤርትራዊ ኣይኮነን። ኣውራጃነት ምሕደራ ነበር እዩ። ኣብዚ ሰዓት እዚ ግን ዞባ እምበር ኣውራጃ ዝበሃል የለን። ብኣውራጃ ዝጉስጉስ ኣኮሎ ግዛይ እንተበለኩም ኣኮሎ ግዛይ ከይመስለኩም፣ ሰራያ እንተበለኩም ሰራያ ከይመስለኩም፣ ሓማሴን እንተበለ ሓማሴን ከይመስለኩም፣ ሎቑማጥ ትግራዋይ ማለት እዩ። እዚ እቶም ከምኡ ኢሎም ዝጉስጉሱ ሜድያ ቅድም ቀዳድም ክንፈልጦም ይግብኣና። ንዓና ተመሲሎም ገሊኦም ሃገራውያን ባንዴራ ናትና ስለ ዝገበሩ ወይ ናትና ኣርማ ስለ ዝገበሩ ወይ ናይ ስፍራ ጀጋኑ ስለ ዝገበሩ ከምኡ ኣይኮነን። ስለዚ ሓደ ካብቲ ምልክታት ነለልዮም እዞም ዝበልኩኹም እዮም እሞ ምናልባት ቅድሚ ምውድአይ፣ ሃይ ድበለኒ ኣሎ ሰብ ክህቦ እየ ንወዲ ሓድጉ ማለት እዩ። ሓድጉ፣ ወዲ ሓድጉ ጸጋይ። መርሓባ ጸጋይ። ስማዕ ኣለኹ ደ? እወ፣ እወ፣ እወ። በሎ ተብትቦ። ንጹር ኣሎ ድዩ? አ? ንጹር ስማዕ ኣሎ ድዩ? እወ፣ ንጹር ኣለኻ፣ ንጹር ኣለኻ። ቀጽል። ሰላም በለለይ እስኪ ንኹሎም ሄሮ ብሓወይ መጀመርያ። ሕራይ ሰላምታኻ ጣዕሙ ኣለዉ ወዲ ሓድጉ። ግዜ ከይተልዓለ ኣብ ምንታይ ሰብ እኳ እንተተስለ ስለ ተዛሪብና ንኩላ ኣባላት ሓና ወይ እንታይ? ሕራይ። ኣብዚ ተጋሩ ከለዉ ኤርትራውያን ስለ ዝጠፋፈፉ ወይ ዝዛረቡ ስለ ዘለዉ፣ ነዚኦም ስለ ዘድልዮም እንድያ እዚ መደባትና ሕጂ። እወ፣ እወ፣ ጽቡቕ ኣለኻ። እዛ ክትገልጻ ዘለኻ ምስ ኣዲ ሕጂ ትግራዋይ ሓቀኛ ሽም ኣይውንንን እዩ። ሽሙ ብሓቢኡ ብዘይ ሽሙ እዩ ዝኸይድ። ንኣብነት ቴልና በረኸት ስምኦን ዝተኣስር ዘሎ ሕጂ ናይ ወያነ ናይ ዜና ሚኒስተር ነበረ እዚ። ወታ በረኸት ስምኦን ናይ ሓዋ ኣምባሳደር ሓና ስምኦን ናይ ሓዋ ናይ ኢህኣፓ ተጋዳላይ ዝነበረ ይሞት ኣሎ ሰብ ኣብ ፈረንሳ ኣሎ። ሕጂ ብኩሉ ቀይሮም ሽሞም ቀይሮም ስለ ዝኸዱ ነዞም ዓጋመ፣ ዓጋመ ላዕለዋይ ታሕተዋይ ናይ ግብልና ኣነ ክጸጋይ ታራን ገባርን ኣይብልን እየ። ትግራዋይ ዘለና ኣብ ትግራዋይ ዘለና ስሜት ካልእ ማለት እዩ። ምክንያቱ ዋላ እቶም ህዝቢ ንብሎም ዘለና እዚ ህዝብና እንዳተጎጎ፣ ህዝብና እንዳተዋረደ ስኢሎም ዘፋነዉ ወይ ዘመፁ ስለ ዝኾኑ ንዓይ ለውጢ የብሉ። ትግራዋይ ትግራዋይ እዩ ንዓይ። ሓንቲ ክብለካ ዝደሊ፣ ገና ክብላ ዝደሊ፣ እዞም ኤርትራውያን ተመልሲና ንሕና ጋሽ ባርካ ኢና ዓቢና፣ ቋንቋ ኣይንፈልጥ፣ ኣውራጃ ኣይንፈልጥ፣ ሃይማኖት ኣይንፈልጥ ዝብሉ ዘለዉ፣ ወዲ በዓል ዝሓሙ፣ ኣብ ስዊዝ ዘሎ ነጋሽ ሰረቐ ዝብሎ ወዲ እዛ ገለ። መቓብር ሓርበኛታት ናይ በዓል ሻምብቆ ሲ ቴንቲ ገይሮም ሻዕብያ ባዕሎም ኣቃፂሎሞ ክብለካ ከሎ ትግራዋይ ዘይዛረቦ ዘረባ እዩ። ተረዲኣና? እሱ እውን ካብኦም እዩ ጀሃ ግዲ ይብልካን፣ ካብኦም እዩ ጸገም ዝበሃል የብልን። እዋ፣ ሕጂ እንታይ ኣነ ነቲ ምስጋር ቁጥር ኣብ መዳርዕ ኮለና ከምዚኦም ዝኣምሰሉ በዓል ሰልጠነ ትብሎም ዘለኻ፣ ሓማሴን ዓርኪ ተባሂሎም ሲዓይ፣ ኣነ ወዲ ሓማሴን ኢንተርቪው ተግብረኒ ዲኻ ምስ ናይ ኤሬና ኢንተርቪው ክገብር ከሎ፣ ብዓዚ ተስፋ መሓሪ ኩሎም ዝብሉ ዘለዉ፣ ዋላ እዞም ሕጂ ምሁራት ተባሂሎም ኣብ ኣሜሪካ ተሓይሎም ዘለዉ፣ ሓድሽ ፒቲሽን ይመልኡ ኣለዉ። ተረዲኻ ኣለኻ? እንታይ ዝብል እዩ ንሱ? ነዞም ኣብ ካምፕ ናይ ትግራይ ዘለዉ ኤርትራውያን ክወጹ የብሎምን፣ ጽቡቕ ስለ ዘለዉ፣ እቲ ካምፕ ከም ዘሎ ክጸንሕ ኣለዎ ዝብል ሓድሽ ኣገባብ ገይሮም ይጥቀሙ ኣለዉ ሕጂ። ትስማዕ ኣለኻ ይሄ ነገር? ቁሩብ እስኪ እቲ ድምጽኻ እስኪ ቅርብ በል፣ ከመይ ገለ ኮይኑ፣ ቁሩብ እንታይ ከም ገለ ኮይኑ ይብሉ ኣለዉ። እስኪ ቁሩብ። እወ፣ እወ፣ ከም ገለ ኮይኑ ኣሎ። ጽናሕ፣ ሓንሳብ። ሕጂ ተስፋ ክገብር እየ ደሓን እዩ። እስኪ፣ ሕራይ። እወ። ኦኬ፣ ቀጽል እስኪ። ሕጂ ኸ ሄኖጋይ? በቃ፣ ሕጂ ጽቡቕ ኣለኻ፣ ሕጂ ጽቡቕ ኣለኻ። እዋ፣ ሕጂ እንታይ እየ ክብል ደልየ፣ ሰሚዕካ እንድያ ዝበልኩ ኣቐዲመ? እወ፣ እወ፣ እወ። ጸኒሑ ድዩ? ዋላ ደግመልካ? ቀጽል፣ ዋላ ተደገምካ ጸገም የለን፣ ግን ደሓን ቀጽል ጥራይ። እዋ፣ ሕጂ እንታይ እየ ክብል ደልየ፣ ነዞም ሓደሽቲ ፍላስፋታት ኮይኖም ኣብ ዓለም መጺኦም ዘለዉ፣ ሕጂ እውን ነዚ ካምፕ፣ ኣብ ትግራይ ዘሎ ካምፕታት፣ ነዚ ሸበልባ በሎ ዋላ ገለ በሎ ዝክሉ ኣብ ትግራይ ዘሎ ካምፕታት፣ እቲ ኤርትራዊ ደሎ ደሓን ስለ ዘሎ፣ እቲ ካምፕ ክዕጾ የብሉን፣ ምስቲ ማእከላይ መንግስቲ ዝጋጮ ነገር እወ። ማለት ክኸውን የብሉን። ሰብ ጽቡቕ ስለ ዘሎ፣ እዚ ሓድሽ የዳልዉ ኣለዉ፣ እዞም ኣብ ንብሎም ዘለና እዞም ምሁራት ንበሎም፣ እዞም ናይ ትግራይ መወለድ ዘለዎ ማለት እዩ። ስለዚ ሚዛናተይ እንታይ ዝብል መስለካ ኣነ? ከም ጸጋይ እንታይ ዝብል መስለካ ሄኖክ? ኤርትራዊ ማለት ክብርን ክብርያታቱን ክብሪ ኣቦታቱን ኣኽቢሩ ዝኸይድ ጥራሕ እዩ ኤርትራዊ። ትውልዲ ይኮነ ዘገድሰኒ ዘሎ ንዓይ። ብትውልዶም፣ ዋላ ትውልዶም ኤርትራውያን ከለዉ ከምዚ ክብለካ ዝጸናሕኩ፣ ከምቲ ገይሩ ትግራይ ዘይበሎ ወይ ተጋሩ ዘይበልዎ፣ ከምቲ ገይሩ ባዕሉ ይፍልስዎ ንወያነ ከጸልም ዝብሉ ሰባት እንድሕር ኮይኖም እዚኦም፣ በየናይ መዐቀኒ ኢና ኤርትራውያን ክንብል ነዚኣቶም? ብኸመይ ኢና ምስ ኤርትራውያን ክንሰርዖም? ስለዚ ንሕና ንንሕፍ ኔርና ኢና ቅድሚ ሕጂ። ዋላ ኣብ ዘለናዮ ከባቢ፣ ኣብ ዘዘለናዮ ኤርትራዊ ዘለዎ ከባቢ፣ ብሽም ኤርትራውያን ዝኣተዉ ተጋሩ ኣለዉ። የሕሊፍካ ዘይምሃብ ስለ ዝነበረና ግን፣ ሕጂ ግን ካብዛ ሰዓት እዚኣ ኩላትና ኤርትራውያን ክንልብምን ክንገብሮ ዝግብኣና። ምኽንያቱ ንዓና ሱርና መሰረትና ንምጥፋእ ኢሎም ተዓጢቖም ስለ ዘለዉ ተጋሩ፣ ኣብ ጎረቤትና ዘሎን ኣብ ከባቢና ዘሎን ትግራዋይን እቲ ዝምልከቶ ኣካል የሕሊፍና ክንህብ ክንክእል ኣለና። የሕሊፍና ካልእ ኣይኮነ፣ ሓቀኛ ነገር ንሕና የስ። ብጽልኢ ብቅርሕንቲ ዝተበገሰ ኣይኮነን። ራይት፣ ራይት። ሪያሊቲ እዩ። እቲ ክውን ነገር ነቲ ዝምልከቶ ኣካል፣ ኤምባሲ ድዩ ዝምልከቶ ኣካል ድዩ ንዑ ካልእ የሕሊፍና ክንህብ ኣለና። ምኽንያቱ እዞም ኩሎም ብኤርትራውያን ዝሽቅጡ ዘለዉ፣ ሽም ኤርትራ ዘኽፍኡ ዘለዉ፣ ኣብ ዘየድሊ ንኤርትራ ኣብ ጸለመን ኣብ ክስን ኣእትዮማ ዘለዉ እዚኦም እዮም፣ እዚኦም ንብሎም ዘለና እዩ። ምሳና እዮም ከዓ ዘለዉ። ስለዚ ነዚኦም ኢና ኣነ እታ ሓንቲ ክላወባ ዘሎ ሄኖክ፣ ኩሉ ስራሕና፣ ኩሉ ኣካይዳና፣ ኣካይዳ ህዝባዊ ግንባር እዩ። ጸገም ዘለና ኣይኮነን፣ ንጠራጠር ሰባት ኣይኮናን። ብዝኾነ ብህልውን ብዝሓለፈን ብዝመጽእ ተጠራጢርና ኣይንፈልጥን፣ ክንጠራጠር እውን ኣይንኽእልን ኢና። ምኽንያቱ ኣበይ ነርና ኣበይ በፂሕና ከም ዘለና ስለ ዝረኣና። እቲ ዕላማን ኣካይዳን ህዝባዊ ግንባር ንፈልጥ ስለ ዝኾንና። ነዞም ኣብዚ ዘለዉ ግን ሓለፍትናን ንመራሕትናን ሓለፍቲ ውዳቤታትናን ኣጸሊምካ ደይ ሽሞም እንዳሃብካ ኣብ ሚድያ ወፂኻ ዝግበር ዘሎ ዘለፋታትን ዘረባታትን መዕገቲ ክገብሮ እንተኾይና ብልክዕ መዕገቲ ክግበሮ እንተኾይኑ ነዞም ዝብለካ ዘለኹ ኣብ ከባቢና ዘለዉ ተጋሩ ነዚኦም ንዝምልከቶ ኣካል ከሕሊፍና ክንህብ ኣለና። ወደሓንካ ሄኖጋይ ሰላም በለለይ ንኩሎም። ዓወት ንሓፋሽ። ደሓን ርኸብ። ቴንክ ዩ ወዲ ሓድጉ፣ የመስግነካ ኣነ እውን። ቴንክ ዩ፣ ወቐኒለይ። ቴንክ ዩ። ኦኬ። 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 ሕራይ፣ ካልኦት እውን የለኹምን። ምናልባት እቲ ግዜ እውን በሊዕናልኩም ኢና መስለኒ። 1 ሰዓት ኣኺሉ ኸውን ይመስለኒ ፕሮግራምና ናይ 1 ሰዓት እዩ። ሕራይ፣ ምናልባት ኣብዚኣ ወዲ ሓድጉ ዝበላ ቅድሚ ሕጂ እውን ኣልዒልና ነርና፣ ቅድሚ ዓመት ኸውን። ዓስ ንብለክን ክር ንብለክን እንተ ኣቢኽን ንነብሪ ንበክን ዝበሃል ኣሎ። ሕጂ ኩሎም ብዛዕባ ኤርትራውያን ኮይኖም ዝዛረቡ ኣስማት ስለ ዘይጠቐስኩ ተዘይኮይነ፣ ተሓለቕቲ ናይ ተጋሩ ኣብ ጸርፍን ገለን ኣትዮም ዝዛረቡ ዘለዉ ጸረፍቲ ናትና ኩሎም ተጋሩ እዮም። ዋላ ኣብ ኤሪትራ ይንበሩ፣ ዋላ ኣብ ኣገልግሎት ይንበሩ፣ ዋላ ወታደር ይንበሩ፣ ኩሉ እቲ ኦሪጂን መበቆል ናቶም ሳላ ቴክኖሎጂ ኩሉ ረኺብናዮም። ሳና ኣብ ዝበጽሕዎ የብሎምን። ዓጋመ ኸ እዮም፣ ኩሎም ዓጋመ እዮም። ገሊኦም እንዳ ስጋ ድዓበዩ፣ ገሊኦም ኣብ ሱዳን ተወሊዶም ድዓበዩ፣ እዚ ኢልካ ሃለውለው ዝብልዎ። እቲ ስማት ምጥቃስ ግን ብዙሕ ሕብርታት ከይስምዖም ኢልና ተዘይኮይና፣ ኩሉ ከምዚ ድብለኩም ሃለውለው እዩ። ብዛዕባ እዛ ናይ ወዲ ጸጋይ ዝበላ ኣብቲ ከባቢና ዘሎ ቅድሚ ሕጂ እውን ተዛሪብናሉ ነርና። ደሓን እቲ ስራሕና እውን እኳ ንሰርሓሉ ዋላ እንተለና፣ ግን ኩሉ ሰብ ከስምረሉ ዘሎ ዓስ ንብለክን ክር ንብለክን እንተ ኣቢኽን ንነብረግ ንበክን ዝበሃል ኣሎ። ትግራዋይ ክበልዕ ኣፍቂድናሉ፣ ክሰቲ ኣፍቂድናሉ፣ ብመንነትና ክሽቅጥ ግን ኣይነፍቅደሉን እዩ። ብመንነትና ተገምጢሉ ንዓና ክወግኣና ግን ኣይነፍቅድን ኢና። እዚ ነፍሲ ወከፍ ኤርትራዊ ኣብቲ ከባቢና ዘሎ ንሓዞ ከም ኦርኒግሞ ቀሊል እዩ። ናይ ሓንቲ መዓልቲ እያ። ኣኣብ ዘለናዮ ማለት እዩ። ኣነ ዝበጻሕኽዎ ስለ ዘለኒ ጥራይ ሓዞ ብጭብጢ ተወርኒግ ስኢልካ ሓዝኻ ኣብዚ ዓዲ ኣሎ ሃገራዊ ድሕነት ዝበሃል ኣኣብ ዘለኻዮ ዓዲ ኣሎ። ከይድካ ንዑ ረክቦ። ንድሕነት ዓዶም እዮም። ንሳቶም ከኣ መንነት ዘይብሉ ክቕበሉ ይደልዩን እዮም። ንስኻ ጥራይ ኣቕርብ። ስለዚ ኩላህና ኣብ ዘለና ንዝምልከቶ ኣካል ክንህብ ኢና። ግን ጥራይ ኣብ ጽጹይ ሓበሬታ ሓዙ፣ ሒዝኩም ከኣ ንዝምልከቶ ነርክበሉ ብሓንቲ መዓልቲ ኣኽለና እዩ። ካልእ እዚኣ ፐቲሽን ትበሃል ዘላ ናይ ትግራይ ቅድሚ ሕጂ ትማል ኣርእስትና ዝነበረት፣ ዝኾነ ኤርትራዊ ክፈልጦ ዘለዎ ኣብ ትግራይ ዘሎ መዓስከር ንረብሓ ትግራይ እዩ፣ ንረብሓ ኤርትራውያን ኣይኮነን። ትግራዋይ ንኤርትራዊ ካብ ዝሓስብ ወይ ካብ ዝድንግጽ ካብ ደርሆ ጻባ ምጽንባይ እዩ ዝበልጽ። እታ ዝቐለለት እያ። ካብ ትግራዋይ ንኤርትራዊ ጽቡቕ ሓስበሉ ኢልካ ምሕሳብ ካብ ደርሆ ጻባ ምጽንባይ። ኣብ መዓስከር ትግራይ ዘሎ ናይ ተም መዓስከር ብስም ኤርትራውያን ከኣ ቢዝነስ ናይ ትግራይ። ትግራይ እዚኤን እንድሕር ተዓጽየን እተን ንረኽበን ዘለና ኣይንረኽበን ኢና። ስለዚ ኤርትራውያን ተመሲልኩም ፐቲሽን ግበሩ፣ ኤርትራውያን ተመሲልኩም ሰላማዊ ሰልፊ ግበሩልና። ኤርትራውያን ተመሲልኩም ኣብ ዘለኹም ከ ኣይንኸይድን ኢና በሉ። ነቶም ተጋሩ ብቲ ውሽጢ ዘሎ ዝኾነ ኤርትራዊ ቤተሰብ ተለካ ግን ፎርም ድምላእ ኣሎ፣ ምላእ በሎ። ቁርምሪም የብላ፣ ዕሚም የብላ። እቲ ድምላእ ዘሎ ፎርም ሓቀኛ ፎርም እዩ። ክሕግዝዎም ደልዮም ቀይሕ መስቀል ምሕጋዝ ከሊኦሞም ተጋሩ ብስርቅን ገለን ኣኽፊኦም። ክሕግዞም ደልዩ ማእኸላይ መንግስቲ ንዑ ኸዓ መስራሕ ከሊኦሞ ተጋሩ። ስለዚ ናብ ክልል ኣምሓራ ትሱ ዘመሓድሮ ናብኡ ንክቕይሮ ሓደ ቀጥዒ ወፂኡ ኣሎ። ነቲ ቀጥዒ ኸዓ እቶም ኣብቲ ውሽጢ ዘለዉ ተጋሩ ኖ ከረምቲ ኢዶ፣ ዓሶ ኢዶ፣ ኮሮና ኢዶ ከምኡ ዝበሃል የለን። ስለዚ ኣብቲ ካምቢ ብሓባር ነብሩ ኣለዉ፣ ብሓባር ከዓ ጉዕዞ። እቲ ዘግዕዞም ቀይሕ መስቀል እዩ። ፎሩም ምሉእ ብድልየት ግን ኢሎምኹም ኣለዉ። ከምዚ ቀጠፍጠፍ ከይመስለኩም ናይ ትግራይ እዩ ኖ በሉ ዝበሃል ናይ ትግራይ ኣይዲዮሎጂ ወይ ስነ ሓሳብ እዩ። ንዝኾነ ቤተሰብኩም ደዊልኩም ከዓ ብኸምኡ ክተረድእዎም ኣለኩም። እዚ ፔቲሽን ዝግበር ዘሎ ከዓ እሶም ፔቲሽን ክገብሩ ከለዉ ከዓ ንሕና ፔቲሽን ዘይንገብረሉ ምኽንያት የለን። ኣይኮነን እንዳ ዓጋመ፣ ንሕና ንዓጋመ ሰለስተ ዕፅፊ ንገብር ማለት እዩ። ስለዚ ካብቲ ዝቐለለ ግን ካብ ፔቲሽን ምግባር ነቶም ኣብኡ ዘለዉ ስድራ ቤታት እዚ ዝግበር ዘሎ ናይ ወያነ ንዓኹም ኣይጠቕመኩምን እዩ፣ ንዓና ኣይጠቕመናን እዩ። እዚ ናይ ወያነ ረብሓ ከይትንከፍ ናይዞም ዓጋመ ብጀካ ለመና ስራሕ ዘይለመደ ርእሶም ናቶም ጥቕሚ እዩ። ጥቕሞም ከይጎድሎም እዮም ከምኡ ዝብልኹም ኢልኩም ነቶም ኣብኡ ዘለዉ ስድራ ቤታት ኣረድእዎም። እታ ዝቐለለት ማለት እዩ። ካልእ፣ እታ ዓንተወይ ትንክፍ ኣቢለያ ዝነበርኩ፣ እቶም መራባሕቲ ኤርትራውያን ግን መሓርዎ ነዚ ህዝቢ። እቶም ኤዲት እናገበርኩም ቪድዮታት ኣምፂኹም ስምዕዎ እሞ እዚ፣ ረኣይዎ እሞ እዚ፣ እንታይ ክንርእየሉ፣ እንታይ ክንሰምዓሉ፣ ደይስማዕ ዘይረአ ንመን ክተርእዮ? ንዓኻ ረኣዮ፣ ተደሊኻ ጠቕሊልካ ከም ኮበርታ ተኸደኖ። ሸር ኣይትበልዎ። ኤዲት ቆሪፅኩም ነቲ ቪድዮታት ከዓ ነቲ ሰብ ኣይተፀልሉ። ገሊኦም ኣነ ኣይፈልጦም እየ ዝገርሞም። ኣነ ደሓን እየ ብቴክኖሎጂ ብዙሕ ግዙእ ኣይኮንኩን ኣብ ሶሻል ሜድያ። ግዙእ ኣይኮንኩን፣ 24 ኣብኡ ኣይኮንኩን ድውዕል። ግን ደይፈልጦም ገሊኦም ኣምፂኦም እዚ ከዓ ከምዚ ዝብል ኣሎ ስምዓዮ እሞ፣ እዚኣ ከዓ ከምዚ ትብል ኣላ ስምዓያ እሞ፣ ክንደይ ፍቱሓት ርእሲ ኢልና ኢና ክንሰምዕ? ክንደይ ዕቡዳት ተጋሩ ኢልና ኢና ክንሰምዕ? ዝስማዕ ኢኻ ንሰብ ትሰደሉ እምበር ዘይስማዕ። ደሓር እቲ ግዜ ንጠቐመሉ። ካብ ዘይከውን እዝንኻ ትሰምዓሉ፣ ጥዑም ሙዚቃ ስምዓሉ ኣብቲ እንታይ ይበሃል፣ እንድሕር ምንባብ ዘይትፈቱ ኮንካ፣ ጥዑም ሙዚቃ ስምዓሉ ኣብቲ ዩቱብ ኣቲኻ። ታሪኽ ተደሊኻ ከዓ ናይ ኣቦታትካ ታሪኽ ኣሎ፣ ናይዞም ፍላስፋታት በዓል ወዲ ኤፍሬም ኣለና። 24 ሰዓት ሰሚዕኻዮ ዘይምኖ ኣሎ። 24 ሰዓት ናይ ፍላስፋ ወዲ ኤፍሬም ሰሚዐ ይመንዎ እየ ድብለኒ ሰብ የለን። ድገሞ፣ ሓዞ፣ ንስኻ ከማን ክትምህረሉ ኣብ ርእስኻ። ምሽ ኣብ እዝኒ፣ ኣብ ርእስኻ ሓዞ። ነዚ ድስማዕ እዚ ገዲፍካ ኣብ ደይስማዕ ናይ ሓበር ለማኖ ትግራይ ብሃይማኖት ዶ ብዓልየት ዶ ገለ ዶ? ዓጋመ ደኣ እሞ ንርእሱ ይምሓሾ ምስኪናይ። ዓጋመ ካብ ንጠቕሙ ኣንጻር ጠቕሙ እዩ ድጋደል። ትፈልጥዎ ደለኩም። ካብ ምስ ጸላኢ ምስ ፈታዊ እዩ ድበኣስ ትግራዋይ። ምኽንያቱ ርእሲ የላ። ርእሲ ስለ ዘየለ ተጋሩ ኣብዚ ማስ ሜድያ ክጻረፉ፣ ንሕና ኸኣ ኣብ ባይታ ክንሰርሕ፣ መን እዩ ድዕወት? ውዕሎ ድዩ ብህሎ? ከምታ ናይ መቐለ ዝረኣኹማ፣ ከምኣ ኸኣ ኣላ ሕጂ ሓንቲ መዓልቲ። ሕጂ ትግራይ ኣሎ ዶ የለን መዓስከር፣ እዚ ወያነ ዝበሃል ኣሎ ዶ፣ እዚ ወያነ ትበሃል ኣሎ ዶ፣ እዚ መን ኢኹም ትብልዎ ስርዓት ናቶም ማለሊት ኣሎ ዶ የለን። ኣብ ትግራይ መንግስቲ ኣሎ ዝብሉ ገለምታት። ሓንሳእ ስሑል ይብሉ፣ ሓንሳእ ከምዚ ዲኻ፣ ሓንሳእ ኸኣ ደብረጽዮን ኢሎም። እዚኦም ከ እንታይ እዮም ይብሎም? ነዚኦም እንታይ ይብሎም እሱ? ላ፣ እዚኦም ደኣ ደይስቕ ኢሎም እዮም፣ ስሩ ባንዳ እዮም። ንስኻ ከ እንታይ ኢኻ? ሰራቒ፣ ኣመንዝራ፣ ሓሳዊ፣ መደናገሪ፣ ሕድሪ ሰማእታት ኣይትፈልጡ፣ ሰማእታት ኣይትቖጽሩ። ኣብ ዝነበርኩም ነይርኩም፣ ሕጂ ምስ ተወሸብኩም ህዝቢ ትግራይ ኣዮኻና ኢና። ከምኡ ኣይኮነን። ህዝቢ ትግራይ በቶም መራሕቲ ናይ ትግራይ ዝተገፍዐ፣ በቶም መራሕቲ ናይ ትግራይ ዝተጨፍጨፈ፣ ብመራሕቲ ናይ ትግራይ ዝተዘምተ፣ ብስም መራሕቲ ናይ ትግራይ ምስ ኩሉ ብሄር ኣምሓራ ዘጻልኡ፣ ምስ ብሄረ ኦሮሞ ዘጻልኡ፣ ኣብ ስርቅን ኣብ ምንዝርናን ጠፊኦም ዝነበሩ፣ ሕጂ ትግራይ መሪሕነት ኣለዋ፣ ትግራይ ላይ ገዛ ርእሳ መንነት፣ ዓሻ ትግራዋይ እዩ ዝብል። ስለዚ ትግራዋይ ኣብ ሶሻል ሚድያ ጻርፉ ትም ኢልኩም፣ ኣብ ባይታ ኸኣ ንተምሳል ሃዋርያ ወይ ከዓ መንፈሳዊ መራሒ ንግደፎ ኣጆኹም። ስለዚ ትግራዋይ ኣሎ ዶ የለን ዝበሃል ኣብ ትግራይ ግን ትግራዋይ ዝበሃል የለን ኣብ ትግራይ። እቲ ህዝቢ ኣሎ፣ እቲ ህዝቢ ቅጽል እዩ። እቲ ስርዓት ኣሎ ዶ ተልኩም ግን የለን። ስለዚ ኣብዚ ኣተኪርና ኩሉ ግዜ እቲ ንገብሮ ወይ እቲ ንሰርሖ ጽፉፍ እንተኾነ ወይ ልኡም እንተኾነ ኸኣ ተመራጺ ኸውን እሞ፣ ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ኩላህና ግን ኣነ ሓንቲ ክላበወኩም ዘሊ፣ ኤርትራዊ ብዘካ ኤርትራዊ ካልእ ሓዊ የብልካን። ብዘካ ኤርትራዊት ካልእ ሓብቲ የብልካን። ተጋግያ ኣርማ፣ ተጋግዩ ኣርሞ፣ ደኺሙ ሓግዞ፣ ደግፎ። ተደጋጊፍካ ዓለም ትንበር። ተደጋጊፍና ኢና ንወጽእ። ዋላ ፖለቲካዊ ድኽመታት እንተለዎ፣ ኣተሓሳስቡ ድኹም እንተኾይኑ፣ ኣብ ማስ ሜድያ ኣውጺኻ ኣይኮንካን ትጸርፎ፣ ጓል እዚኣ ወዲ እዚኣ ኣይኮን። እንታይ ደኣ ሓግዞ። ኣረዲእኻ ንዕኡ ስሒልካ ኢኻ ሰብ ትገብሮ። ንዕኡ ጉሒፍካ ትግራዋይ ኣይትገዝእን ኢኻ። ንዕኡ ጉሒፍካ ቻይናውያን ኣይትገዝእን ኢኻ። ነንሕድሕድና ተበላሊሕና፣ ነንሕድሕድና ተሓጋጊዝና ጥራይ ኢና ክንጎይ ዘለና። ስለዚ ኣብ ከምዚ ኣተኪርና እንተዓየና ተመራጺ ኸውን። ከምቲ ወትሩ ኩሉ ግዜ ንብሎ፣ ክብርን መጎስን ነቶም ንስለይን ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ዝሰምዓዮም። ወትሩ ዓወት ንህዝብን መንግስትን ኤርትራ ኹን። ዓወተ እግሪ ርሒብ ገቢል ኤሪትሪያ። ሙዚቃ ናይ ሃገራዊ መዝሙር ከስምዓኩም እየ ማለት እዩ። ብሃገራዊ መዝሙር ክፋነወኩም እየ። ኦኬ። ኣዴታቶ ግቡእ።